ግርም፣ ሕጂ መፅያ። ኦራይት። ሰላም ሰላም ሰላም፣ ከመይ ትኾኑ? ከመይ ኣለኹም? እንኳዕ ደሓን መጻኹም ናብ ሓበሻ ኤጁኬሽን። ሎሚ ከዓ ከምቲ ልሙድ እንታይ ኢና ክንብል፣ ብሕፅር ዝበለ ብዛዕባ ናይ ሪል እስቴት እዩ ዘለና፣ ከምቲ ቀዳም ዝበልኩዎ። እንደን ኣብ ዝመፅእ ከዓ ብዛዕባ ቢዝነስ ክህልወና እዩ። ቢዝነስ ክትገዝኡ ደልዩ፣ ሪቴለር ድዩ ዋላ ፉድ ትራክ ድዩ ክትጅምሩ ትኽእሉ፣ ካብ ዜሮ ድዩ ካብ ገለ ድዩ ካብ ገለ፣ ኣብዚ ከዓ ክንገላልፆ ኢና። ኣብ መንጎ መንጎ ግን ብዛዕባ እቲ ናይ ስራሕ ዝበልናዮ ናይ ስራሓት ኣለና ኣሕዋት። ናይ ስራሕ ክልተ ግዜ ሰለስተ ክልተ ግዜ ከይድናዮ ዘለና፣ ንሱ ኣብ መንጎ ኣለና፣ ክንመፅእ ኢና። Thank you, thank you, thank you. So ከምቲ ልሙድ ናብቲ ሸር ክኣቱ እየ። So ምሳና ክሳብ መወዳእታ፣ ድሕራ መወዳእታ ዝኾነ ሕቶታት ተልዩ ክንምልስ ንኽእል ኢና። So you guys welcome to have any questions ማለት እዩ። Yep, get a share. በዚኣ እያ ዘላ እዛ ኖት ንሕዘላ ናይ። Can you see? I think so. ሸር ይረአ ኣሎ መስለኒ። ሓቀይ እንደ? So ደረጃታት ካብ መጀመርታ ክሳብ መወዳእታ ገዛ ከመይ ጌርካ ትገዝእ እያ ትብል። So ደረጃትና ካብ መወዳእታ ክሳብ መጨረሻ ከመይ ጌርና ገዛ ንገዝእ እያ ትብል ኣርእስቲ ናይ ሎማዓንትና። ናብኣ ኢና ክንኣቱ። ጀስት ከረጋግፅ፣ ሸር ፀኒሑ ምሽ? ሸር ፀኒሑ ኣሎ። ኦኬ። ዋው፣ ሒዘኩም ምሓዝኩም ይቕረታ ኣሕዋት። Here you go. So ደረጃታት ካብ መጀመርታ ክሳብ መወዳእታ ገዛ ከመይ ጌርካ ትገዝእ። ሎማዓንቲ እንታይ ኢና ክንርኢ እንተልኩምኒ፣ እቲ ደረጃ ንበሃል ካብ መጀመርያ ክንኣትዎ ከለና ክሳብ መወዳእታ ብሕፅር ብዝበለ ኣብ ሓንቲ ኣብዛ ቪድዮ እዚኣ ኩለን ክንገልፀን ኢና። ግን ካብኡ ሓደ ብሓደ ከዓ ንቕፅለሉ መልክዕ ክህሉ እዩ። ኣብ መወዳእታ ሕቶ ክንምልስ ኢና። I know ብዙሕ ሕቶ ክመፅእ እዩ። ሎሚ ጉድ ታይም ዶ ክትገዝእ ገዛ፣ ፅባሕ ዶ፣ መዓስ ዶ፣ ብዙሕ ሕቶታት ክመፅእ እዩ። ፀገም ኣይኮነን፣ ኣብ ኩሎም ከደ ኢና። So መጀመርያ ዘድልየካ ሓው፣ እዚኣ ኣሕዋት፣ ኤሮጳ ሃሉ፣ ኤውሮጳ ሃሉ፣ ኣውስትራልያ ሃሉ፣ ካናዳ ሃሉ፣ ኣብ USA ሃሉ፣ እዛ ኣርእስቲ እዚኣ ክትፈልጡ ኣለኩም። ክረዲት ስኮር እንታይ እዩ? ብዛዕባ ክረዲት ስኮር ናይ በይኑ ሌክቸር ቅድሚ ሕጂ ምሂርና ኢና፣ ብሕጂ እውን ክነምፅኦ ኢና። መጀመርያ ዘድልየካ ንዓኻ ክረዲት ስኮር፣ ክረዲት ስኮር ዝበሃል ኣሎ፣ መዐቀኒታት ኣለዎ። ንኣብነት ብUSA መዐቀኒኡ ክሳብ 840 መዐቀኒ ይህቡኻ፣ ካብዚ ቁፅርታት ኣብዚ ዘሎ ትሪኦ ዘለና ማለት እዩ። ብናይ በልጅም ብናይ ገለ ናምበርስ ይህቡኻ፣ ብናይ በዓል UK ልዕሊ 1000 መዐቀኒ ኣለዎ። ስለዚ እዚ ናምበር እዚ መዐቀኒ ኣለዎ። ስለዚ ክረዲት ስኮር ኣበይ ትረኽብዎ፣ እንታይ ይመስል፣ ከመይ ጌርኩም ቸክ ትገብርዎ ከዓ እዚ እውን ክንመሃሮ ኢና። ኣብ ዝሓለፈ እውን ተማሂርና ኢና። ስለዚ ፅቡቅ ክረዲት ስኮር ተሊካ ንምንታይ እዩ ዝሕግዘካ መሲልካ? እቲ ቤተር ሞርጌጅ ሬት፣ እቲ ኢንተረስት ሬት፣ እቲ ወለድካ ዝተሓተ ይህቡኻ። ሕጂ ፅቡቅ ክረዲት ስኮር ዝበሃል ኣብነት ኣብ USA ካብ 740 ክሳብ 800፣ እዚ ፅቡቅ ኣሎ። So ኣብዛ ሰዓት እንድሕር እቲ ዝተሓተ ክረዲት ስኮር፣ ሶሪ፣ እንድሕር ዝተሓተ ወለድ 6% ኣልዩ፣ ንስኻ ኳሊፋይ ኢኻ ን6% ክትረክብ። እዚኣ እታ ቀንዲ ኣገዳሲትን መሰረት ዘለዋን እያ ኣሕዋት። ናይ 500,000 ገዛ ክትገዝእ ንስኻ እንድሕር ትሓስብ ኣሊኻ፣ ለሰይ ካሽ ዋላ 300,000 እንተሃለወካ ኣብ ኢድካ፣ ነቲ ካሽ 300,000 ዋላ እንተኸፈልካዮ፣ ስቲል ነቲ 200,000 እንታይ የድልየካ እዩ? ሎን የድልየካ እዩ፣ ወይ ከዓ ዕዳ ወይ ከዓ ደብት ይበሃል። So ነዚ ንኽትረክብ፣ ነዚ ዕዳ እዚ ንኽትረክብ you have to have a credit score። ከመይ ጌርካ ተመሓይሾ፣ ከመይ ጌርካ ፍሪዝ ትገብሮ፣ እንታይ ሕማቕ እንተልዩ፣ ኣበይ ከመይ ጌርካ ትሪኦ፣ እዚ ናይ ባዕሉ ሌክቸር ከምፅኦ እየ በይኑ ማለት እዩ። So ክትሪእዎ ኢኹም፣ ላይክ ኣብ ቅድመኹም፣ ነቶም ቅድሚ ሕጂ ምሳይ ትመሃሩ ነበርኩም ኣብ ዙም ድዩ ገለ ትሪኢኹም ኣለኹም። እቶም ሓደሽቲ፣ ብዙሓት ሓደሽቲ ሓዊስኩም ኣለኹም። I love it. Thank you, thank you to ሓበሻ ኤዱኬሽን ቻነል ሃይ ጌርኩማ፣ ኣብቲ ፌስቡክ ናተይ እውን ብዙሓት ፎሎወር። Thank you, thank you, thank you. Let's move forward. To me, I like to በቃ መምህር ንምዃን ወይ ከዓ ክምህር ስለ ዝደለኹ እምበር ኣሕዋት ካብዚ ንቢዝነስ ንገለ ኢለ ኣይኮንኩን ኣብ ስራሕ ዘለኹ። I just like everybody is እቲ ኣነ ዝሪኦ፣ እቲ ኣነ ዝፈልጦ፣ እቲ ኣነ ተምሃርኮ everybody ክመሃሮ ኣለዎ እዩ። ገለገለ ትፅሕፉለይ ያ ሳናቲም ክትኣረድኻ ገለ፣ man, stop. I have my own job. I'm okay, thanks God ማለት እዩ። So ኣብዚ ግዜ እዚ ኣነ ኣብዚኣ ኮፍ ኢለ ዘውዕላ ኣነ ሰዓት ድዩ ገለ ነዚኣ ሰርች ክገብር፣ ኣብታ ስራሐይ እንተውዒለ ወይ ከዓ ስራሐይ እንተፍርየ I have more than money ኣብኣ ዝረክብ ኣነ። I know that. So money ኣበይ ከም ዝረክብ I understand that. Please ናብኡ እዛ ፋራ ኣይትኽዱ ኣሕዋት። Thank you. Let's educate ourselves, let's educate everybody together ማለት እዩ። ክረዲት ስኮር ንኣብነት ንስኻ ኮንሲደር ፌር ዝበሃል እዚ ኣዝዩ ትሑት እዩ። ካብ 580 ክሳብ 666 እንተሊካ ትሑት እዩ፣ ግን ክቡኻ ክእሉ እዮም። እንታይ እየን FHA ዝበሃል ናይ ሎን፣ ናይ ጋቨርንመንት ሎን ክትወሃብ ትኽእል ኣብ US ማለት እዩ። ኪንኡ ካብ 670 ክሳብ 739 ከዓ ኮንሲደር ኣዝ ጉድ፣ ፅቡቅ እዩ፣ ማእከላይ ይብልዎ እዮም። The best is ኣብዚ እንተኮይኑ ልዕሊ 740 ክረዲት ስኮር ናትካ እንተኮይኑ። እዚ ክብል ከለኹ ግን ናይ ፈላለይ ኣብ ነናይ ዓዱ ይፈላለይ ኣሕዋት። እዚአን ሰለስተ ደረጃ ፍለይዎ ንኹም፣ fair, good and then very good ወይ ከዓ excellent ተልኩም እንድሕር ፈሊኹሞ ኣብ ክነግረኩም እዩ። ልዕሊ 800 ኮይኑ ከዓ the most best ever 840 እዩ ዝውዳእ ኣብ US ንኣብነት ማለት እዩ። እዚኣ ክትሕዝዋ ይደልየ። ክረዲት ስኮርኩም ኣገዳሲ እዩ። ነቲ ንስኹም ትኸድዎ መኪና በል፣ ገዛ በል፣ ክትካረ በል፣ ቢዝነስ ክትገዝእ በል፣ ዋላ እዚ ኩሉ እዚ ንምህሮ ኣብዚ ክላስ እዚ፣ እዚ እቲ ቀንዲ እዩ። ዋላ you know why 1 ሚሊዮን ዋላ እንተሃለወካ that means cash, it's not worth ኢላ ካሽ ሂብካ ናይ 1 ሚሊዮን ክትገዝኣ ተኾንካ። ኦኬ፣ ካሽ ሂብካ ናይ 1 ሚሊዮን ገዚእካ እውን ክረዲትካ እንድሕር ሕማቕ ኮይኑ ኢንሹራንስ የድልየካ፣ ካልእ የድልየካ፣ ካልእ የድልየካ፣ ነታ ቦታ ከማን you need still credit score. So treat like kids. ንደቅኻ ትፈቱ ዶ? ንስራሕካ ትፈቱ ዶ? Of course ደቁ ዘይፈቱ የለን። ክረዲት ስኮርኩም ከም ደቅኹም ጌርኩም ኣፍቅርዎ። በቃ ልክዕ ከም ስድራኹም ከም ደቅኹም ጌርኩም ከተፍቅርዎ ኣለኩም። ናትኩም ወሳኒ እዩ ኣብዚ ወስተርን ሃገራት ዘለኹም። So I need you to do assignment. ክረዲት ስኮር ኣብ በብዓድኹም ቴክስት ግበሩለይ፣ እንታይ ይበሃል ስሙ ድዩ ካልእ ድዩ? ስለዚ ናብኡ እውን ገለ ክንኣቱ ኢና። So important፣ ኣገዳሲት ናምበር ዋን የምፅያ ዘለኹ። ካልእ ንስኻ ፔይመንት ወይ ከዓ ዳውን ፔይመንት ዝበሃል ኣሎ። መቕድም ፔይመንት እዮም ኢሎም ኣብ ዝሓለፈ፣ መቕድም ፔይመንት እዮም ኢሎም፣ ብኸምኣ ክንከዳ ኢና። So መቕድም ፔይመንት ዝበሃል ወይ ከዓ ዳውን ፔይመንት ዝበሃል ንስኻ ነታ ገዛ፣ ብዛዕባ ገዛ ኢና ንዛረብ ዘለና፣ ነታ ገዛ ክትገዝእ እንድሕር ኮንካ ለሰይ ካብ 3 ክሳብ 20 ፐርሰንት ዳውን ፔይመንት ይሓቱኻ እዮም። 3 ክሳብ 20 ፐርሰንት። ሰለስተ ንኣብነት ኮንቨንሽናል ሎን ሰለስተ ክቡኻ ክእሉ እዮም። እንታይ እንተኾንካ ክረዲት ስኮርካ ልዕሊ 740 እንድሕር ኮይኑ፣ እንደገና ከዓ እንታይ ኢሉካ ኢንካምካ ናትካ ዴብት ሬሾ ኢንካምካ ከዓ ሃይ እንድሕር ኮይኑ፣ እቲ ዴብት ሬሾ ዝበሃል ነቲ ዕዳ ክትከፍሎ ዝግእል፣ ለሰይ 100,000 እንድሕር ኣሊካ ኢንካም ንበል፣ ንስኻ ክሳብ ኦልሞስት 47 ፐርሰንት ናይዚ ገንዘብ እዚ፣ ናይዚ ገዛ እዚ፣ ናይዚ ኣታዊኻ እዚ ንገዛ ክትገዝእ ትኽእል ኢኻ። So ኳሊፋይ ኢኻ ማለት እዩ። ንኣብነት ክሳብ 40,000 ንበሎ፣ ክሳብ 40,000 ዶላር ዘሎ ኣታዊኻ ናብ ገዛ ይኸይድ። እዚኣ ናይ ዴብት ሬሾ ናይ ባዕሉ፣ እዚ እውን ክላስ በይኑ ሒዘ እየ ክመፅእ እየ። ክደግማ፣ 100,000 ኣታዊ ኣለካ ንበሎ። ካብዚ 100,000 ከባቢ 40,000 ጥራሕ እዩ ንገዛ ኳሊፋይ ዝገብረካ ኢንካም። So ናይዚ 40,000 ን12 እንድሕር መቒልካዮ ክንደይ ክኸውን ዝኽእል? ናታ ክሳብኣ ጥራሕ ዘላ ኣሎ ንኻ ክትወስድ ትኽእል። So this is how you can go ማለት እዩ። ሕጂ እንታይ እዩ ዝብለካ ዘሎ? ንስኻ ኢንካምካ መጀመርያ ኣታዊኻ ፅቡቅ ክኸውን ኣለዎ። ቁፅሪ ሓደ ክረዲት ስኮር ናትካ፣ ቁፅሪ ክልተ ኣታዊኻ ኢንካም ናትካ ከዓ ፅቡቅ ክኸውን ኣለዎ። እቲ ኢንካምካ እዩ ወሳኒ ነቲ ትገዝኦ። እቲ ክረዲት ስኮር ነቲ ኢንተረስት ይሕግዘካ፣ ነቲ ኣፕሩቭል፣ ነቲ ፕሮሰስ ሂስትሪ ናትካ ንፉዕ ኢኻ፣ ክትከፍል ትኽእል ኢኻ፣ ፀገም የብልካን ኢሎም ይሕግዙኻ። ድሕሪኡ ምስ መፅኻ ኣታዊኻ ከዓ፣ እቲ ኣታዊኻ ከዓ እንታይ ነቲ ሞርጌጅ ንክትከፍሎ ከዓ ኣገዳሲ እዩ። ክንደይ ኣታዊ ክህልወካ ኣሎ ብ100,000። Let me get my calculator from here. ብ100,000 ኣታዊኻ ንስኻ ካብተን 100,000 ኦልሞስት 40 ፐርሰንት ጥራሕ እየን ናብተን ሞርጌጅ ክኸዳ። እቲ ካልእ 60 ካብ 100 ናበይ? ናብ ወፃኢታትካ እዩ። እቲ 60 ካብ 100 ናብ ካልእካ እዩ። ናይ ሕክምና ካበል፣ ናይ መግቢ ካበል፣ ናይ ፉድ ካበል፣ ናይ ኢንሹራንስ ካበል፣ whatever ናብ ካልእ ዝኸይድ። So እቲ 40,000 ጥራሕ እዩ ናብ ሞርጌጅ ዝኸይድ። Then እንድሕር እቲ 40,000 መቒልካያ፣ እቲ 40,000 እንድሕር ን12 መቒልካያ ክንደይ እያ? ኦልሞስት 3,333። ኦኬ፣ ናይ 3,400 ሞርጌጅ ክትገዝእ ትኽእል። 3,400 ወርሓዊ ዝኽፈላ ገዛ ክትገዝእ ትኽእል። So እዚ ዴብት ኢን ሬሾ ዝበሃል ኣሎ። DTE ከምፀ እየ ድሓን በይኑ ክላስ። ኦኬ፣ so ካብ 3 ክሳብ 20 ፐርሰንት ዳውን ፔይመንት ጌርካ then ሽዑ እታ ገዛ ክትውንና ትኽእል ኢኻ። ዓይነታት ለንደርስ ወይ ከዓ እቲ ዲፐንድ ናትካ ታይፕ ኦፍ ሞርጌጅ እዩ ክብል ከለኹ ግን ንኣብነት ኮንቨክሽን ክንደይ ክሓቱኻ ክእሉ እዮም? 20 ፐርሰንት ዳውን ፔመንት ክሓቱኻ ክእሉ እዮም። ምክንያቱ እንድሕር እኹል ገንዘብ እንተዘይብልካ ኮይኑ ነቲ ገዛ ትወስዶ ዘለካ ክትከፍሎ ትኽእል። ናይ 500,000 ገዛ እንድሕር ኣምፂኻ ንስኻሲ ኣብ ሰዓት እዚ 500,000 ሲ ክንደይ እያ ዘላ? 500,000 ሞርገጃ ብ3,400 ኣይትኸውንን እያ። ሶ ብ100,000 ነዚ 5,000 ክትገዛ ኣይትኽእልን። ሶ ሞርገጅ ናታ ክንደይ ትኸውን? እታ ናምበር ድሓር ኣብ መወዳእታ ክነእትዋ ኢና፣ ነዚኣ ክንመፃ ኢና። ሶ ኮንቨክሽናል ሎን 20 ፐርሰንት ክሓቱኻ ክእሉ እዮም። 20 ፐርሰንት ናይዚ 500,000 ክሓቱኻ ክእሉ እዮም። ዘን እቲ 400 ሎን ክቡኻ ክእሉ ማለት ንኣብነት ላይክ 100,000 ዳውን ፔመንት ጌርካ እቲ 400 ሎን ይህቡኻ ማለት እዩ። ካብ ጃምቦ ሎን ዝበሃል ኣሎ። ጃምቦ ሎን እዚ ሞስትሊ እዚ ጃምቦ ሎን ዝበሃል ልዕሊ 700፣ እንታይ ዝተጋገየ፣ ልዕሊ 730,000 ሎን እንድሕር ትወስድ ኮንካ፣ ልዕሊ 730,000 ሎን ኣከባቢ ትወስድ እንድሕር ኮንካ እዚ ጃምቦ ሎን ጥራሕ ኢኻ ትወሃብ። ነዚ ኮንቨክሽናል ሎን ክትወሃብ ኣይትኽእልን። ገዛኻሲ ሃይ ሎን እንድሕር ኮይኑ፣ ሃይ ላይክ ክቡር ገዛ እንድሕር ትገዝእ ኣሊኻ ማለት እዩ። እታ ናምበር ዶንት ኮት ሚ፣ ኮት ኣይትግበሩኒ፣ ልዕሊ 700 ገለመለን እያ፣ ኣይረኣኽዋን ዘለኹ። ጃምቦ ሎን ይበሃል። ጃምቦ ሎን እንተኢሎምኹም ሲ ሃይ ዝኾነ ዋግኡ ገዛ እንድሕር ትገዝእ ኣሊኻ፣ እዞም ናይ ሚልዮንስ ናይ ገለ ገዛ ዝገዝኡ ጃምቦ ሎን እዩ ናቶም ክኸውን ዝኽእል ማለት እዩ። ኢላ ዳውን ፔመንት ገይሮም ናብቲ ኮንቨክሽናል ሎን ናብቲ ታሕቲ እንተዘየውሪዶም ማለት እዩ። ጋቨርንመንት ባክድ ሎን ዝበሃል ኣሎ። እዚ ከዓ FHA፣ እዚ ፅቡቅ እዩ። እዚ ክሳብ 3.5 ፐርሰንት ዳውን ፔመንት ክትገብር ትኽእል ኢኻ። That's the best። ራዮ ንስኻ እታ ገዛ ትገዛእ እዚ በዛ ሎን እዚኣ እንድሕር ከይድካ 3.5 ዳውን ፔመንት የድልየካ። ግን ነታ 500,000 ንብላ ዘለና ገዛ ሜክ ሹር እንታይ ክኾን ኣሎ ኢልና፣ እቲ ናትካ ክረዲት ስኮር ፅቡቅ ክህልወካ ኣሎ። እቲ ኣታዊኻ፣ እተን ክልተ ኢምፖርታንት እየን። እቲ ኣታዊኻ ከዓ ንዕኡ ዘኽፍል ክህልወካ ኣሎ። ስለዚ ናይዚኣ 3.5 ፐርሰንት ጌርካ እንታይ ክትገብራ ትኽእል ኢኻ? ነዛ ገዛ ክትውንና ትኽእል ኢኻ። ግን ሜክ ሹር እንታይ ኢና ንብል ዘለና? ሜክ ሹር ኦልሞስት ላይክ 17 18,000 ዶላር የድልየካ ነዛ ገዛ እዚኣ ክትውንን ማለት እዩ። ግን ነቲ 17 18,000 ኣጉዲልካ ካብዚ እቲ 480,000 ንበሎ ደሓን፣ 480,000 ሎን ክቡኻ ከለዉ፣ ናይዚ 480,000 ሎን ክቡኻ ከለዉ እንታይ እዩ ከድልየካ ዘሎ? ፔይመንት ናቱ ኸ ደብት ሬሾ ኣለካ ድዩ? ፅቡቅ ፔይመንት ክትገብሮ ትኽእል ኢኻ። ምስዚ ሃይ ዘሎ ኢንተረስት ኸ ክትከፍሎ ትኽእል ኢኻ። This is a lot, by the way። ብዛዕባ ሪል ስቴት እንድሕር ተዛሪብና መዓት እንድዩ፣ ብዙሕ ክገፍሓኩም ይኽእሉ ኣሕዋት። I'm sorry. So let's try to squeeze ክገብራ እንደገና ቀስ ክብል ኣለኒ ነብሰይ እውን መስለኒ። So fixed rate mortgage ዝበሃል ኣሎ። I'm not really familiar with this, not really important, but this is important, this is important, this is important. Okay, adjustable rate mortgage ዝበሃል ኣሎ። Adjustable rate mortgage ከዓ let's say ንስኻ ARM ብሎ እታ ሞርጌጅ ከዓ ናይ 30 ዓመት ፕላን ዋላ ይሃለዋ ኣነ ሓሙሽተ ተርም ክወስድ እየ ትብል፣ ARM ትበሃል። ሓሙሽተ ARM ክወስድ እየ። ናይ 5 ዓመት ጥራሕ ሬትካ ፊክስድ ይኸውን። ድሕሪ 5 ዓመት ነታ ገዛ ሪፋይናንስ ጌርካ ኸ ኣነ ኣዘር ከምኡ ARM ድኻ ትወስድ ዋላ ወይ ከዓ ፊክስድ ትኸይድ ኢኻ። እዚ ሞስትሊ ኣብ ኤውሮጳ ሃገራት ARM እዩ ሞርጌጆም፣ ከምዚኦም። So they don't give them ከም ናይ USA 30 ዓመት፣ 15 ዓመት ወይ ከምዚ ኣይህብዎም እዮም። ኣባና ኣብ USA ክሳብ 30 ዓመት ፊክስድ ሬት ክትገዝእ ትኽእል ኢኻ፣ ኮንቨንሽን ድዩ ዋላ FHA ማለት እዩ። ኣብ በዓል ኤውሮጳ ግን just adjustable rate mortgage። So 5 years ARM, 7 years ARM፣ ን5 ዓመት በታ ሸዓ ሳይን ዝገበርካ ኢንተረስት ሬት ትወስድ ወይ ን7 ዓመት በታ ሸዓ ዝፈረምካ ኢንተረስት ሬት ትወስድ። ድሕሪኡ ግን እንታይ ክትከውን ትኽእል እያ? ክትቅየር እያ፣ ዲፐንድ ናይቲ ሽዑ ዝመፅእ ማለት እዩ። So variable interest እያ ክትከውን። So እዚ ካልእ ታይፕ ኦፍ ሞርጌጅ ወይ ከዓ ለንደር እዩ ማለት እዩ። ኣብ በብዓዱ ግን ይፈላለዩ፣ ስም ኣለዎ ማለት እዩ። ሳልሰይቲ ነጥቢ ኢንካም ናትካ። ኢንካምካ ከም ወይ ዝበልናዮ ፅቡቅ ኢንካም ክህልወካ ኣሎ። ብሕልፊ ፕላን እንተሊካ፣ let's say ንዓመት ኣነ ፕላን ይህልወኒ። ኦኬ፣ ንዓመት እንድሕር ክገዝእ ኣነ መደብ ኣለኒ፣ ሎሚ ዓመት ታክስ ናይ 2 ዓመት፣ 2 ዓመት፣ 2 ዓመት ታክስ ሪተርን ይሓቱኻ እዮም። ናይተን 2 ዓመት ዘለዋ ፅፉፋት ታክስ ሪተርን ክኾን ኣለዋ። ብዝተኻእለ መጠን ወፃኢታት ናተይ እንድሕር ኣለኒ፣ ሞር ወፃኢታት እንድሕር ኣብቲ ታክሲ ዲዳክት ትገብረሉ እየ ከጉድሎ ክኽእል ኣለኒ። ምክንያቱ ሃይ ዝኾነ ኢንካም ከርኢ ኣለኒ ኣነ። ኣይትፍርሑ ታክስ ምኽፋል ኣሕዋተይ። ንስኻ ኣብ ዕብየት እንድሕር ኣሊኻ ክትፈርሀን ዘይግባኣካ ታክስ ምኽፋል ሓደ መጀመርያ። Don't scare፣ ኣይትፍራሕ ታክስ ምኽፋል። ኣብ ምዕባለ እንድሕር ኣሊኻ፣ ኣብ ቢዝነስ እንድሕር ኣሊኻ፣ ኣብ ናይ ለውጢ ፋይናንስ እንድሕር ኣሊኻ፣ ኣብዚታት ይሕዘካ እዩ ብጣዕሚ ታክስ። እንድሕር ኢንካም ንስኻ ስለሰይ ኢንካምካ 200,000 ኣብ ዓመት ኢንካም ገይረ ኢልካ ከተርኢ እንዳኸኣልካ ከለኻ ኣጓዳዲልካ ኣመሳሲልካ ናብ 100,000 እንድሕር ዳውን ፔመንት ናብ 150 እንድሕር ጌርካዮ ብዙሕ ነገር ክትስኻ። ሓደ መጀመርያ IRS ዝበሃሉ ህዝቢ ኣለዉ። If they find out this መወዳእታ ክሳብ ጀል ክትከይድ ትኽእል ኣብ ናይ ጋቨርንመንት ምትላል እዚ ሓደ። ካልኣይ ነገር ከዓ ንስኻ ኣብ ትወስዶ ገዛ እንድሕር ሓሲብካ ድዩ ካልእ ቢዝነስ እንድሕር ሓሲብካ ድዩ በቃ ኣብዚ ላይፍካ ኤንድ ትገብር ኣለኻ። ንክንደይ ኢኻ ንስኻ ትኸፍል? ናትካ ታክስ ብሬክ ክንደይ? Maybe 25% ክኸውን ይኽእል እዩ ታክስ ብሬክ። 25 ክብል ከለኹ ኩሉ ናይዚ 200 25 ኣይኮነን። Maybe 10,000 ኢንካምካ ከም ኖርማል ከም ሰብ 10% ኣለዋ። ካብኡ ብሬክዳውን እንዳገበረ እዩ ዝኸይድ ማለት እዩ። So ብዙሕ ኣይኮነን፣ ብዙሕ እውን ሴቭ ኣይትገብርና። ባይዘ ካብ ወርሒ 1 ክሳብ ወርሒ 4 ዘሎ ብዛዕባ ታክስ ክምህር እየ። እቲ ብሬክዳውን ኣብዚ ብዙሕ ኮንፊዝ ዝገብሮ እዩ ንሰብ ማለት እዩ። ብዛዕባ ታክሲ ኣብዚ ኩሉ እንታይ እቲ ብሬክዳውን ክምህሮ እየ ድሓን። ስለዚ ሜክ ሹር ንስኻ እንድሕር ንዓመታ ክትገዝእ እቲ ፕላን ኣሊካ ከለኻ ብዝተኻእለ መጠን ሎሚ ዓመት ኢንካምካ ሃይ ክትገብሮ ኣለካ። ናይዚ 2 ዓመት እንታይ ግበር? ለሰይ ኡበር እንድሕር ዘይዝውር ኮንካ ኡበር ወስኽ። ሓደ ስራሕ ጥራይ እንተዘይኮነ ተመራፂ እዩ። ስለዚ ኳሊፋይ ንክትከውን ነቲ ገዛ ድሕሪ ገዛ ምስ ገዛእካ it's okay as long as ነታ ትኽፈላ ነታ ወርሓዊ ትኸፍላ ፔመንት ናትካ ጥራሕ ስትሬት ትኹን ፅቡቕቲ ትኹን መምሰለካ ዝኾነ ዲፎልት ካይተርኢ ጥራሕ እምበር ሽግር የለን። ክልተ ስራሕ እንድሕር ነይሩካ ክትገድፎ ትኽእል ኢኻ። ስለምንታይ ገዲፍካዮ ዝብለካ ሰብ ዋላ ሓደ የለን። So plan is plan. Do you want to buy a home next year? Then work hard this year. Like እንታይ ዓይነት ክንደይ ዓይነት? Do you want one job or two job? Go two job. So ክልተ ስራሕ ክህልወካ ኣሎ። Then don't scare to pay tax. ሓደ እንድሕር ናይ ጋቨርንመንት ሓገዝ ገለ መለሊካ just get it out from it. It's not gonna help ኣይገብረካን እዩ። እዚ ብምሉኡ እዚ ጠቕላላ ኣይሕግዘካን እዩ። ነቲ ገዛ እንድሕር ክትገዝእ ትደሊ ኣሊኻ ብኡታት ተታሊልካ ተቢልካ ክትመፅእ I know ሳይን ኣሎ፣ ኮሳይን ኣሎ፣ ኮባሮ ዝበሃል ኣሎ። ሓገዝቲ ክትረክብ ትኽእል ኢኻ። ካዝንካ ድዩ ሓውኻ ድዩ ሓወቦኻ ድዩ ንሶም ክፍርሙልካ ይኽእሉ እዮም። ገለ መለ it's kind of complicated እዩ ኣብዚ። ስለዚ ሜክ ሹር ባዕልኻ ክትገብሮ ፈትን። እዚ ጥራሕ ሰዓት 2 ሰዓት ሌክቸር ናይ በይኑ እዩ ኣሕዋት። So ኢንካምካ ፅቡቕ ኢንካም ክህሉ ኣለዎ። ኣትሊስት ኣብቲ ሓደ ካምፓኒ ናይ 2 ዓመት ክትሰርሕ ኣለካ ሚኒማም እዚ ብውሕድ ማለት እዩ። ስለዚ ካብኣ ኢኻ ኳሊፋይ ትገብር። ለሰይ እንድሕር ንስኻ ታክስ ትዝውር ነርካ ኣብዚ ዓመት እዚ ንበሎ ንዓመታ እንድሕር ፕላን ኣለካ ኮይኑ ገዛ ክትገዝእ ኦኬ ታክሲ ምግዛእ ታክሲ ምዝዋር ኣቋሪፅካዮ ቀጥታ ናብዚ ከይድካ ንዓመታ ስራሕ ክጅምር እየ ታክሲ ምዝዋር ኣቋሪፅካዮስ ካልእ ስራሕ እንድሕር ጀሚርካ no, they are not qualify you. ኳሊፋይ ኣይገብሩኻን። As long as ንስኻ ኳሊፋይ ትገብሮ ኣሎ። መጀመርያ ኮሌጅ ትምረቕ ነርስ ትኸውን RN ትኸውን RN ኮንካ ኮሌጅ ምስ ወድእ ምስ ኣበልካ the next day ስራሕ እንተጀሚርካ ናይ ወርሒ ናይ 2 ወርሒ እዚ ኳሊፋይ ኢኻ ፀገም የብልካ። እቲ ኣብ ኮሌጅ ዝነበርካዮ ይሕሰበልካ እዩ። ኪኑ ግን ስራሕ እንድሕር ቀይርካ ኣብ መንጎ no ኳሊፋይ ኣይገብሩኻን እዮም። ተጠንቀቕ። እታ ፕላንካ ሕዛ ሚኒማም 2 ዓመት ኣብኣ ክትህልዎ። ዋላ ቢዝነስ let me tell you this ዋላ ንስኻ ታክሲ ዝውር ነርካ ቢዝነስ ዋላ ኣብዚ ግዜ ናይ ሚሊየንስ ኦፍ ሚሊየን ግሮስ ዘለዋ ዋላ ቢዝነስ ግዛ still you need እታ ስታቢሊቲ የድልየካ እዩ። ክትፀንሕ ክትክእል ኣለካ። ኦያ somehow ብዙሕ like ራን ኦፍ ኣሎ ብዙሕ ተታሊልካ ብዝኾነ መንገድታት ክህልወካ ክእል እዩ። መንገድታት ኣሎ always always there is a way ማለት እዩ። So maybe እቲ ቢዝነስካ ናቱ ያ P&L ወይ ከዓ ባላንስ ሺት ፅቡቅ ኣርኢኻ ኣነ ናይ 6 ወርሒ ክንዲዚ ኢንካም ኣለኒ እዚ ጋራንተሪ ከምዚ ኣለኒ ክንዲዚ ካሽ ፍሎው ኣለኒ ኢልካ there is a way ክትከይድ ትኽእል ኢኻ። ኣብኡ ቀስ ኢልና ክንመፅእ ኢና ግን ሴፍ ኣይኮነን። እስና ውሕስነት ዝበሃል የብሉን። So to be stick in that job where you are to be stuck እታ ትፈትዋ ስራሕ እታ ትፈልጣ ስራሕ ኣብኣ ክትህሉ ኣለካ ማለት እዩ። So እንታይ ኢና ኣለና? ክረዲት ስኮርካ ኢልና ቁፅሪ 1። ካብኡ እንታይ እዩ ተባሂሉ ሽዑ ዳውን ፔመንትካ እንታይ ይመስል ኢልና ሽዑ ኢንካምካ እንታይ ኢልና ድሕሪኡ ናበይ ኢኻ ክትከስብ? እቲ ባንከር ወይ ከዓ ኦፊሰር ወይ ከዓ ለንደር እዚ ኩሉ ሰለስቲኡ the same name እዩ። ባንከር ኦፊሰር ወይ ለንደር። ኣብቲ ባንክኻ ትኸዶ ዘለኻ ባንኪ ወይ ከዓ ትጥቀመሉ ዘለኻ ባንኪ ኣብኡ ሕተቶም። ኣነ ነዚኣ ኩሉ ሻዕ ክምህር ከለኹ ሪኮመንድ ኣይገብርን። Don't go in one bank. ኦፊሰር ለንደርስ ኣለዎም ናይ ባዕሎም ኦፊስ ዘለዎም እዞም ሰባት እዚኣቶም። ባንከር ተኮይኑ ኣብቲ ውሽጢ ባንከር ኮይኑ ኣየናይ እቲ ናይ ሞርጌጅ ባንከር ኢልካ ክትሓቶም ትኽእል ኢኻ። ለሰይ እንድሕር ኪ ባንክ ትኸይድ ኮንካ ኣብ ኪ ባንክ ክትብሎም ትኽእል ኢኻ። ወይ ከዓ ኣሜሪካን ባንክ እንድሕር ከይዱ ኣብ ኣሜሪካ ባንክ ኣየናይ ናይ ለንደር ናይ ሞርጌጅ ኦፊሰር ትብሎም ክነግሩኻ ክእሉ እዮም። ናቶም ኳሊፋይ ጥራሕ ክበካ ናይታ ሓንቲ ገዛ ጥራሕ ክበካ ናይቶም ካምፓኒ ናይ ባዕሎም ጥራሕ ክበካ። If you go lenders ናይ ባዕሎም ኦፊስ ዝኸፈቱ በይኖም እንድሕር ከይድካ they will go like 30 40 ክሳብ 100 ይኸውን ሞርገጆም ካምፓኒታት እዮም ክደልዩልካ ዝኽእሉ with one pull payment, with one credit pull። ኣብ ሓንቲ ክረዲት ፑል ናብ ብዙሕ ኣፕላይ ክገብሩልካ ክኽእሉ እዮም። So I personal recommend you guys to go lenders, different office ዘለዎም። Don't go to your own banks. So ናብ ናይ ባዕልኻ ባንክ ክትከይድ ትኽእል ኢኻ። እንታይ ግን እስኻ ውሕዝ ዝኾነ ኢንካም ተሊካ፣ ምስኦም ፅቡቕ ሪሌሽንሽፕ ተሊካ፣ እንደገና ኢንተረስቶም እውን very ፅቡቕ እንድሕር ኮይኑ፣ ትፈልጦ እንድሕር ኮንካ፣ ኣማራፂ ተሊካ that's okay። ኪንኡ ግን ኢንተረስት ከዓ እቲ ሶሪ እቲ ኢንካምካ ቁሩብ ውሕድ ዝበለ ክኸውን ይኽእል እዩ። ክረዲት ስኮርካ እውን ፅቡቕ ዘየተኣማምነካ ክኸውን ይኽእል እዩ። So እቶም ባንከር እቶም ሓንቲ ባንኪ ሃርድ እዮም ንክግቡኻ፣ ብጣዕሚ እዮም ሃርድ። እቶም ካልእ ፍልይ ዝበሉ ኦፊሰር ግን ሌንደርስ ግን they have flexibility ኣለዎም። ገሊኦም ነቲ ናትካ ኣፕሩቭድ ዝብሎ ወይ ከዓ ዝወስዱልካ ብዙሓት ኣለዉ። ካብኦም ከይድካ እንታይ ተምፅእ? እዛ ሌተር እዚኣ get pre approved letter ትበሃል ኣላ። እዛ ሌተር እዚኣ ከተድልየካ ሌተር pre approved። እዛ pre approved letter ምስ ሓዝካ then ነቲ እዚኣ ምስ ሓዝካ ናበይ ኢኻ ክትከይድ ሽዑ? እዛ ሌተር እዚኣ ትሕዛ። እንታይ እያ ትብል እዛ ሌተር እዚኣ? Let me explain። እዚኣ ሎን ንደስበለ ክሳብ ክንድዚ ይኸውን ዋጋ ክሳብ 500,000 ይኸውን ገዛ ክገዝእ ይኽእል ኢሎም ኣፕሩቭድ ይብኻ። Then ሌተር ኣለካ እዚኣ ትብል። ንሕና እቲ ፕሮሰስ ዳ ጀምርዎ እምበር ክሳብ 500,000 ክንቦ ኢና ኢሎም እቶም ተዳልያ ትመፀካ። ካብኡ እንታይ ኢኻ ትብል? ሃውስ ሃንት እዮም ዝብልዎ ብዛ ዓዲ። So ሃውስ ሃንት ማለት ናብ ገዛ ምድላይ ጀምር። ናብዚኣ ከምፅኣ ናብ ብሮከር እዚኣ ቅድሚ እዚኣ ክትከውን ኣለዋ። ብሮከር ብዝተመርፀ ብዝተኻእለ መጠን ፕሊዝ ዩዝ ናይ ባዕልኻ ናይቲ ገዛ ዝሸጣ ዘሎ ዘይኮነስ ናይ ባዕልኻ ብሮከር፣ ብዝተኻእለ መጠን ሓበሻ ትግርኛ ዝዛረብ። They will help you a lot ብጣዕሚ። So ኩሉ እቲ ሚስጥር ይፈልጦ እዩ ብቋንቋኻ፣ ብትፈልጦ ቋንቋ ብትፈልጦ እዩ ዝምር ሰብ እዚ ብሮከር። ምክንያቱ ንስኻ ኣይትኸፍሎን ኢኻ፣ ንዓኻ እዩ ዝሰርሕ፣ ንስኻ ኢኻ ሃየር ጌርካዮ። So ንስኻ ስለ ዘይትኸፍሎ ንዓኻ ስለ ዝሰርሕ እሶም እዮም ዝኸፍልዎ። እታ ገዛ እቶም ሸየጢ እዮም ዝኸፍልዎ ብሰዓት። ንስኻ ገዛ ኢኻ ማለት እዩ። ሸያጢ ክትከውን ከለኻ ክንመፅእ ኢና ድሓን። ሸያጢ ከዓ ምስ ብሮከር ከመይ ጌርካ ኮሚኒኬት ትገብር ክንመፅእ ኢና። ግን ንስኻ ስለ ዝኾንካ ኣብ ሰዓት እዚ ብጣዕሚ እዩ ንዓኻ ትሪት ዝገብረካ። እና ክትገርፎ ትኽእል ኢኻ ንስኻ ራይት። እሱ ክኽፈል እንድሕር ኮይኑ ንስኻ እንተሒዙካ እንተኸይዱ ናብታ ገዛ እዩ ክኽፈል ዝኽእል ሰብ እዚ። So ንዓኻ ብጣዕሚ እዩ ዝሰርሕ። They are be honest እዮም ኣብዚ። ፍሬንድ ኩን። እንደገና ኩሉ ሻዕ ዝብሎ እዩ ብሮከር ናይ ባዕልኻ፣ ኣካውንታንት ናይ ባዕልኻ፣ ዝኾነ ሎየርስ ናይ ባዕልኻ፣ እዚኦም ነገራት እዚኣቶም please treat them like ከምታ ክረዲት ስኮር ትሪት ግበርዎም like your son ዝበልኩ፣ treat them like your friends and brothers. Be friend with them. ክላ ግደፈና እንዳበልካ ምስዚ እንድሕር ትበኣስ ኮንካ ምስ ብሮከርካ ምስ ገለኻ፣ if there is a deal, wedge deal ብሎ ብዛ ዓዲ፣ if there is a deal፣ ፅቡቅ ዲል፣ ብሕልፊ ኣብ ቢዝነስ እንድሕር ኣለኻ ኮንካ ፅቡቅ ዲል እንድሕር ኮይኑ ናባኻ ይድውለልካኒ። There is another good person ናብ ካሊእ ይኽቦ። So make sure be nice with them. So ሓበሻ ተጠቀሙ ፕሊስ። ቋንቋኻ ሎሚ ኩሉ እዩ ኣለኻ everywhere፣ bankers officers ሓበሻ ኣለዉ፣ ካልእ ኩሉ ነገርስ ኣለዎ። So special broker use ሓበሻ special broker። So እንታይ ኣብኡ ኣሎ ውሽጢ ገዛ ኣብቲ ኢንስፔክት ምስ ገበርካ ሞልድ ዶ ካልእ ካልእ ኣሎ፣ ኩሉ እቲ ገዛ እቲ ፕራይስ እቲ ዋግኡ እቲ ኩሉ ነገር እዚ ክሕግዘካ ይኽእል እዩ ማለት እዩ። So እንታይ ኢና ኢልና? እታ ፕሪ ኣፕሩቭ ሌተር ምስ ወፅካ ምስ ብሮከርካ ተታሒዝካ እዚ ኣለሃኒ ክሳብ ክንዲ እዚኣ ዋጋ ኣነ ገዛ ክገዝእ ይኽእል እየ ክሳብ 500,000 ኢኻ ትብሎ ዘለኻ። Then ንስኹም ተታሒዝኩም ከይድኩም ንስኻን ብሮከርካን ገዛ ሃንት ትገብሩ፣ ሽዑ ክትደልዩ ክጅምሩ ኢኹም ገዛ። እንታይ ኢኻ ተድልዮ ኣብዚ? ሜክ ሹር ኣበይናይ ሎኬሽን የድልየካ፣ ኣበይናይ ኤርያ የድልየካ፣ ሴፍቲ ውሕስነት ኣለዎ ድዩ፣ ቤት ትምህርቲ ንደቅኻ ድዩ ካልእ ካልእ ኣለዎ ድዩ፣ ፕሮፐርቲ ታክስ እንታይ ይመስል? ንኣብነት ፕሮፐርቲ ታክስ ይፈላለ እዩ ካብ ከተማ ናብ ከተማ ጥራሕ ዘይኮነ ዋላ ካብ ዚፕ ኮድ ናብ ዚፕ ኮድ። ኣነ ዘለኹ ዚፕ ኮድን ካባይ ርሕቕ ኢላ ዘላ ዚፕ ኮድን ሕጂ ይፈላለ እዩ ማለት እዩ። Then ቤድሩምስ ክንደይ ቤድሩም ዘለካ? ሚኒማም ሰለስተ ቤድሩም ክኸውን ኣለዎ ገዛ ፕሊስ ኣሕዋት። ምክንያቱ ሰለስተ ቤድሩም እንደገና ክልተ ባዝሩም፣ ክልተ ሽቓቕ፣ ሰለስተ ክፍሊ ክልተ ሽቓቕ ሚኒማም ክህልወካ ተገዳሲ ሃውስ ተኮይኑ። I'm not talking about ኮንዶ ወይ ከዓ ኮንዶ ይኮንኩም ዝዛረብ ዘሎ፣ ሃውስ ድሕር ኮይኑ ተመራፂ ማለት እዩ። ኮንዶ እንድሕር ኮይኑ ግን it's okay። Then መዓስ ተሃኒፃ፣ ቢልት ክንደይ ገራ፣ why they are selling፣ ስለምንታይ ከታ ገዛ ሸጥዋ ኣለዉ? ጅስ ኩሉ እዚታት ኣፅኒዕካ ምስ ብሮከርካ ኩሉ ሕቶ ክምልስ እዩ። ናይ በይኑ ሌክቸር እውን ኣለዎ እዚ ማለት። Then ሽዑ ናብዚኣ ክመፅእ እየ። ንስኻ make sure እዚኣ consider all these costs፣ እዞም ኮስት ንብሎም ዘለና ምስኡ ትኸይድ ምስቲ ገዛ። ፕሮፐርቲ ታክስ ኣለካ፣ ክንደይ እዩ ናይቲ ፕሮፐርቲ ታክስ ናይቲ ኤርያ? ፕሮፐርቲ ታክስ ናይ ግብሪ መንግስቲ ዝኽፈል ኣብ ዓመት ኣብ ዓመት ትኸፍሎ እዩ። ክልተ ግዜ ብዓመት ትኸፍል፣ ወርሒ 2ን ወርሒ 6ን ክልተ ፔይመንት ትገብሮ። ተተኻኢሉ እዚ ገንዘብ እዚ ፕሊስ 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 ሞርገጅ ትገዝኡ ምስቲ ሞርገጅ ክንግበሩ፣ ባዕሎም እቶም ሞርገጅ ካምፓኒ ይኽፈልዎም፣ ባዕሎም ይኽፈልዎም። ንስኻ ንዕኦም ምስ ወርሓዊ ግበር። እንታይ እየ ክብል ዘለኹ? ሰምሃው የለን፣ ቋንቋ የብልናን፣ ክእለት የብልናን፣ ማናጅመንት የብልናን። እንድሕር እዚ ፕሮፐርቲ ታክስ ን3 ዓመት ክንከፍሎ ተዘይክእልና፣ እንድሕር ረሲዕናዮ ወይ እውን እንድሕር ጠፊእና ወትኤቨር እንድሕር ኮይና፣ ኣብ ገዛኻ ከለኻ ከፊልካ ከለኻ ገዛኻ ክሸጥዋ። I'm telling you፣ ኣብ እንደ ከፊልካ ከለኻ ናይ መንግስቲ ነገር እንድሕር ኮይኑ ገዛኻ ክሸጥዋ፣ get out ክብሉኻ እዮም። So make sure ፕሮፐርቲ ታክስኻ ምስኦም፣ and then ኢንሹራንስ እውን ምስኦም። Don't be headache፣ ሄደክ ኣይትፍጠር ናይ ባዕልኻ ማለት እዩ። እዚ ኩሉ ኣርባዕተ እዩ። ኢንሹራንስ፣ ፕሮፐርቲ ታክሲ፣ ኢንተረስት and ፕሪንሲፕል ናይ ግድን ምስኦም እያ። እዚአን ክልቲአን ምስአን ሓዊስካ PIPI ዝበሃላ ኣብ ሞርጌጅካ እዚአን ይሃሉ። ተን ዓንተቦ 3500 ዝበልናየን ዶላር ኣከባቢ ማለት እዩ። So ኩሉ ሻዕ PIPI እዚ እንታይ እዩ? ፕሪንሲፓል፣ ኢንተረስት፣ ፕሮፐርቲ ታክስ፣ ኢንሹራንስ። ክትቀያይርዎ ትኽእሉ ኢኹም ከም ጥዕመኩም። So ኣብዚ PMI ዝበሃል ኣሎ። PMI እንታይ እዩ ዘሎ? PMI እንድሕር ነታ ገዛ ኣብ ገለ ዳውን ፔይመንት፣ እቲ መቅድመ ፔይመንት ትሕቲ less than 20% እንድሕር ጌርካላ፣ ሞስትሊ እቲ ፕራይቨት ሞርጌጅ ኢንሹራንስ ማለት እያ። ፕራይቨት ሞርጌጅ ኢንሹራንስ ነቲ ሞርጌጅ እንድሕር ንስኻ ክትከፍሎም እንተዘይክእልካ፣ እቶም ሞርጌጅካ ሲ ኢንሹራንስ ከዓ ይገብሩልካ ንዓኻ። እዚ ኦልሞስት ናይ 100 ቅርሺ ኣሎ፣ ናይ 200፣ ኣራውንድ ናይ ሓደ 600,000 ዋጋ ገዛ ኣራውንድ 100 ቅርሺ ኣብ ወርሒ ኣለካ። እዚ PMI ግን ከተውፅኦ ትኽእል ኢኻ። እቲ ንስኻ ሓደ እቲ ገዛኻ እንድሕር ቫልዩ ፅቡቅ ገይሩ፣ ኣሰት ወይ ከዓ ኢኩዊቲ ወይ ከዓ ፅቡቅ ዝኾነ ቫልዩ ክሳብ 20% እንድሕር ኢኩዊቲ ኣሊካ፣ ነዚ PMI you can just cancel it right away። ገሊኡ right away without ሪፋይናንስ ክትገብሮ ትኽእል ኢኻ። ገሊኡ ከዓ ሪፋይናንስ ዝሓተካ መስርሕ ኣሎ። ንኣብነት ኮንቪክሽን ኣሎ እንድሕር ትጥቀም ኣሊኻ፣ you don't need it። 150 ቅርሺ ጥራሕ ኢኻ ትኸፍል። 150 ቅርሺ ነታ ገዛይ ቫልዩ ገይራ እያ፣ ኣሰት ገይራ እያ፣ ወይ ከዓ ኳሊቲ ገይራ ኣላ፣ ክሳብ 20% ልዕሊኡን ዝያዳ ገይራ ሃለይ ኣላ። ስለዚ መፂኹም ትብሎም፣ መፂኡ ሓደ ኣፕሪዛል ዝገብራ መፅእ፣ ኣፕሪዝ ዝገብራ 150 ቻርጅ ዝገብር፣ ኣነ ኣቨሬጅ ማለት 150 ሰንት። ሽዑ ኣብ ወርሒ 2 ወርሒ PMI ካ ኣውት ኮይኑ ኣሎ፣ ካንስል ጌርና ኣለና ብለኻ፣ ሃፒ። ወይ ከዓ ነዊሕ ምስ ከድካ ባዕሉ ባዕሉ ኣውቶማቲክ ይኸይድ። ባዕሉ ኣውቶማቲክ ዝኸይድ ክንደይ ይመስልኩም? 78 ኣከባቢ ፐርሰንት ኦውነርሽፕ ክህልወካ ከሎ ናይታ ገዛ። ኦውነር ክብል ከለኩስ ኣሰት ክህልወካ ከሎ ኣብቲ ገዛ 78 ይኸውን። ላይክ let's say ናይቲ ገዛ ፔይድ ኦፍ ድሕር ጌርካ እዚ ሞርጌጅ ማለት ባዕሉ ኣውቶማቲክ ክወፅእ ይኽእል ማለት። So ዲፈረንት ክላስ እዩ፣ በይኑ ባዕሉ ዝመፅእ እዩ። ድሓን ሎሚ ንምትሓዝ እዩ እምበር ኣብ ዝሓለፈ እውን ገሊፅና ኢና። So go to mortgage calculator ብለና ኣሎ። So ናብቲ ሞርጌጅ ካልኩሌተር ከሪኦኩም እየ። እቲ እንታይ እዩ፣ እተን ኩለን PIPI ዝበሃላ ናብአን ከምፅእ እየ። ብሮከር ከድና ኢና። ድሕና መወዳእታ ክመፅእ ባይ ዘ ወይ። ኦኬ፣ ሳብሚት ኣን ኦፈር። ስለዚ ኩሉ ወዲእና ኣለና። ምስቲ ብሮከርካ ተንቀሳቒስካ ኣለኻ፣ ምስኡ ከይድካ ናይ 500,000 ሒዝካ ወረቐት ከይድካ ኣለኻ፣ ገዛ ረኺብኩም ኣለኹም፣ ኩሉ መሪፅኩም ኣሎ፣ ኮሽና ገላ ርኢኻ። ስለዚ ንስኻ ኦፈር ጌርካ ኣለኻ 500,000፣ ስጋብ 500,000 ስለ ዘለካ እታ ገዛ whatever ብኩሉ መሪፅካ ኣለኻ፣ ኦፈር ጌርካ ኣለ። ኦፈር ማለት ሲ ኣነ ክንዲ ክገዛ እየ ትብሎም እታ ገዛ፣ let's say 450 ክገዛ ንበላ። ያ 450 እቲ ባዕሉ እቲ ብሮከርካ የዳልወልካ ሌተርስ የዳልው ኩሉ ኣለዎ፣ ክሳብ ሓሙሽተ ሽዱሽተ ፔጅ ይኸውን። እዚ ኮንትራት ይበሃል ወይ ከዓ ኮንትራት ኣግሪመንት ወይ ከዓ ፐርቸስ ኣግሪመንት ትብሎ፣ whatever ንሱ ኩሉ ፅሒፉ ኣሎ። ብምሉእ ሰዶ ፅሒፍ ኣቢሉ ናተይ ክላየንት ክገዝኣ ኣይደለን እዛ ገዛ ብክንድዚ ክንድዚ ክንድዚ ፕራይስ ኢሉ ኩሉ ነገር ብለካ። ሜክ ሹር ኣብቲ ፐርቸስ ኣግሪመንት ወይ ከዓ ኣብቲ ኮንትራት እሱ ኮንተንጀንሲ ዝበሃል ኣሎ። ኮንተንጀንሲ ምናልባት ንስኻ ገለ ነገር እንድሕር ኮንካ ከተውፅኣሉ ትኽእል መልክዐት ክህሉ ኣብ መንጎ ዘይክትፈትሖ ትኽእል ኢኻ። So ኤርነስት ማኒ ዝበሃል ኣሎ። እቲ ዕርቡን ዝኽፈል ገንዘብ ኣሎ። እቲ ዕርቡን ከዓ 5,000 ድዩ 10,000 ብዝተኻእለ መጠን እቲ ዕርቡን ትኸፍሎ ውሕድ ግበሮ። እንታይ እዩ ዝብል ዘለኹ? ኣብ መንጎ ነታ ገዛ ዘይክትፈትዋ ትኽእል ኢኻ። ብሪዝን ዘይኮነ ዊዝኣውት ሪዝን። ባንኪ ኣብዮምኻ እንተኮይኑ ፀገም የብልካን። ንስኻ ግን ኣብ መንጎ ክትፀልኦ ትኽእል። ብድሓር ዘየፅናዕካዮ ቀዲምካ እቲ ቦታ፣ እቲ ኤርያ፣ እቲ ሎኬሽን ከተፅንዕ ትኽእል። ስለዚ don't lose እቲ ኤርነስት ማኒ 5,000 ድዩ ዋላ ልዕሊኡ እንድሕር ኮይኑ ክትከስሮ ትኽእል ኢኻ። ክትከስሮ ዘይትኽእል ኮንተንጀንሲ ኣሎ። ምናልባት ባንኪ ኖ ፋይናላይዝ ንገብረልካ ይንኽእል ኢና ነዚ ሎን እዚ ኣፕሩቭ ክብሉካ እንድሕር ኮይኖም የስ። ካልእ ኣብቲ ኦፈር ዝሃብካዮ ንስኻ ስምምዕ እንድሕር ተዘይተሰማሚዕኮም ኣነ በዚ ኣይሸጠልካን እንተልካ የስ። ካልእ እውን ምፅጋን እንድሕር ዘድልዮ ኮይኑ እቲ ገዛ እንድሕር ክፅግኖ ፀግኖ እንተልካዮ ኣይፅግኖን እንተልካዮ የስ you can out። ካልእ እውን ብናቱ ፎልት ናይቲ ሰብኣይ እውን እንድሕር ክትወፅእ ደሊኻ ብናቱ ፎልት ብዝገበሮ በቲ ሸያጣ እየ ዝብል ዘለኹ ከዓ የስ you can have earnest money ናትካ ወይ ከዓ ዕርቡንካ ሒዝካ ክትወፅእ ትኽእል። ግን ኣብዚ ተመሊስካ ክትከሶ ትኽእል ኢኻ ነዚ። ንስኻ እዚ ኩሉ እንዳኸድካ ብዘይ ገለ ነገር ንዓኻ ከሕድገልካ እንድሕር ኩሉ ኣግሪመንት ገይሩ እቲ ፐርቸስ ኣግሪመንት እንድሕር ፅሒፍካ ከይድካ ወዲእካ ከይድካ እንድሕር in the meantime እንድሕር ኣይሸጠልካን ወይ ከዓ ኣይበለልካን you can sue him፣ ክትከሶ ትኽእል። Yes, of course ክትከሶ ትኽእል ኢኻ። ምክንያቱ ግዜን ታይምን earnest money ኣብኡ ኮፍ ኢሉ ክንድዚ ክንድዚ ገይርና ኣጥፊኤልካ ክትከሶ ትኽእል ኢኻ። He's gonna pay you back the earnest money ማለት ንሱ ባዕሉ ካብ ጅቡ ክኸፍለካ ይኽእል። So you know it's a little bit unusual ኣይኮነን usually it does happens። ፐርሰናል ኣብ ቢዝነስ ከምኡ ኣጋጢሙ we just sue them and then we got money፣ ገንዘብ ረኺብና ማለት። So ኔጎሽሽን ስምምዕ እዚ እንታይ እዩ ዝበሃል? ከመይ ጌርካ ክትሰማማዕ ንስኻ don't scare። ንስኻ እታ 450 ኢልና ዘለና hey my friend ነቲ ምስቲ ብሮከርካ ኮንካ ኣነ ብላ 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 ሓወይ ባጀተይ 450 እዩ፣ 450 እንታ ገዛ ክበኒ ይኽእል ዶ? Please and thank you፣ ኣነ ባጀተይ ክሳብ 450 እዩ፣ 450። ኣይትፍራሕ። ወላ 600 ሽሕ እንድሕር ኣላ ኮይና እታ ገዛ ኣይትፍራሕ። Why do you scare to say that? ገሊኦም ቢዝነስ ሰብ እንድሕር ኮይኑ ወይ እውን ስማርት ተኮይኑ ዋል እዚ ትብሎ ዘለካ ቁሩብ ትሒትን ኣሎ፣ ኣነ ገዛይ ክንድዚ ክንድዚ ውፅኤላ እየ፣ ከምዚ ከምዚ ገይረላ እየ፣ ከምዚ ከምዚ ኢለላ እየ። ግን ኣነ ካውንተር ኦፈር ዝበሃል ኣሎ። ካውንተር ኦፈር ክንድዚ ክብለካ ይኽእል እዩ፣ like maybe 550 ክብለካ ይኽእል እዩ። So yeah, you are coming down. Don't say like okay ትበሎ right away, especially ኣብዚ ግዜ እዚ። ኣብዚ ግዜ እዚ እቲ ናይ ዛሕልታት ኣሎ። እንታይ እዩ ዘሎ? ዳርጋ ገዛሲ ዋላ ንዕኡ ምስኡ ኔጎሽሽን ጌርካ እንድሕር ኣቢኻዮስ ኣብ ካልእ ክትረክብ ትኽእላ። That's why እንታይ ኮይኑ ይሸጥ ኣሎ ዝብል ሕቶ ክትምልሳ ዘለካ ክትፈልጦ ኣለካ። Why he is selling? ገንዘብ ድልዎ ተሸጊሩ ድዩ? ሙቭ ድዩ ክገብር ካብዛ ዓዲ ድዩ? ክንደይ ኣኸ ገይራ ኣብ ማርኬት እታ ገዛ? 45 መዓልቲ፣ 30 መዓልቲ፣ 2 ወርሒ፣ whatever። ሕጂ ንስኻ ኣለካ ቤታ ብሕልፊ ንዊሕ ግዜ ዝገበረት እንድሕር ኣብቲ ኦንላይን ኣላ ኮይና እታ ገዛ ናብቲ ኦንላይን ክመፅእ ደሓን ዚላ ክሪኦኩም መወዳእ። ንዊሕ ግዜ እንድሕር ገይራ ኣላ ኣብቲ ኦንላይን you have that the negotiation, you have that. Just don't scare it. He say no if he's not gonna no ይክብለካ እንድሕር ዘይቅበሎ ኮይኑ እቲ ናትካ ኦፈር ማለት እዩ። ሽዑ ንሱ ካውንተር ኦፈር ኮይኑ ክመፃካ ይኽእል እዩ። ሽዑ ነቲ ካውንተር ኦፈር እንተተቐቢልካ ኢኻ ንስኻ ከዓ ሰዓቦ እንድሕር ፈቲኻ ነቲ ገዛ ማለት እዩ። Don't say 500 ኢልዋስ 500 ንግዛእ እያ ኣይትበል። ዋላ 500 ባንክ ክንበካ ኢና እንትበልካ just negotiation። እቲ ኔጎሽሽን ግን ኣብ ኣጣላዕ ዘለዎ ካይከውን። ሓንቲ መዓልቲ ኣወፅያ እንድሕር ነታ ገዛ መፂኦም 50 40 ሰባት እንድሕር ርእይዋ ኣለዮም ዝረኣየ ዕወት እዩ። ቀዲሚ ዝረኣየ ቀዲሚ ትኩስ እዚኣ ኢና ንፈልጥ ምሽ ኣብ ዓድና ቀዲሚ ዝረኣየ ቀዲሚ። ኣብ ባሓጎይስ ናብ ጋሕተላይ እንዳኸድኩ 10 ግዜ ይኹን ይመላለስ እዩ። ንጋሕተላይ 11 ክፍሊ እንዳተማሃርኩ ከለኹ እዩ እንታይ ይብለኒ፣ ንዓ ዝወደይ ንዓ ደስ በለ ወደይ፣ ናይ ጣልያን ዓስከር እዩ ነይሩ። ንዓ ብለኒ ሃየ ደስ በለ ወደይ ክመፁ ከለዉ እቶም ወታደራት ክመፁ ከለዉ ተጠንቀቅ በጥ በል ይብለኒ። ቀዲንካ ረኣዮም፣ ቀዲንካ ካ ተኩስ፣ ቀዲንካ እንድሕር ተኩስካ ክትቀትሎ ኢኻ። 10 ግዜ ይኾን ነዛ ቃል እዚኣ ክደግመለይ 10 ግዜ ይኾን መላሊስኒ ናብ ገዛ ቦርሳ ሒዘ መካይን እንዳተፀበያ ክኸይድ እናኸድኩ ናብ ጋሕቴላይ ማለት። Anyway, just in a middle joke ማለት እዩ። I love him. He's ኣብ ዓለም የለን። ኦኬ ሕጂ ኣይትፍራሕ። ቀዲምካ ቀዲሙ ዝረኣየ ቀዲሙ ዕወድ ዘሎ ቀዲሙ ዝረኣየ ቀዲምካ ቦግ ኣብላ። እንድሕር ብዙሓት ይመፅኡ ኣለዎም እታ ገዛ ንሳ ኣብዚ ዝሓለፈ 2022 2020 ዝነበረ ናይ ተኣሽሙ ንሓንቲ ገዛስ 40 50 ይኣትዋ ነይሮም። ስለዚ እንታይ ይገብሩ ነይሮም? ዋላ 600 ሽሕ እንዳበለ እቲ ሰብሲ ልዕሊኡ ካሽ 40 ሽሕ ክንበካ ኢና ብሎ ነይሮም። ከምዚ እዩ ነይሩ። ሕጂ ግን ከምኡ ኣይኮነን ዘሎ። Even we are ኣብ USA we are even the short ዋላ ናሃሉ ናይ ልዕሊ 5 ሚልዮን ገዛውቲ ሾርት ሕፅረት ዳ ይሃልወና እምበር still we are kind of calm down ማለት እዩ። That's why ሕጂ ገለ ሕቶ ክትምልሱ ትኽእሉ ኢኹም። Is it good time to buy? Yes, if you can afford the house. Yeah, interest rate high ዘሎ yes within one like ድሕሪ 6 ወርሒ 7 ወርሒ ኢንተረስት ካት ገብርዎ ክፍትን እዮም። It's not financial advice ኣይኮነን ሌክቸር ዝገብር ዘለኹ ኣነ ኣሕዋት። እንታይ እዩ ዘለኹ ሕጂ ትመረፀ ክትረክብ ትኽእል። እንደገና ገዛኻ on average ክሳብ 10% ዳውን ኮይኑ ኣሎ ገዛውቲ ማለት እዩ። It's just an average 10 ወረ ኣብ ገለ ስቴትስ almost 15% ዳውን ኮይኑ ኣሎ። ሕጂ ክቕፅል ድዩ ካብኡ ንታሕቲ ክኸይድ ድዩ ክራሽ ክረአ ድዩ ኣይመስለንን ኣብዚኣ። ምክንያቱ still 5 ሚልዮን ይኸውን ሾርት ኢና ዘለና ኣብ ሰዓት እዚ ማለት እዩ። ድሕሪ 5 ሚልዮን ይኸውን ሾርት ኣለና፣ no, I don't think so, we are not gonna get it ማለት እዩ። So እዚ ኩሉ ዝብሎ ዘለኹ፣ I know ነዋሕ ቪድዮ፣ just enjoy it ኣሕዋት። ካብ ብዙሓት ኣንዊሕካዮ ክትብሉ ንኹ፣ እዚ ሓደ ብሓደ በይኑ ክመፅእ፣ ብሕፅር ብሕፅር ዝበለ። ኦኬ፣ so ኩሉ ተወዲኡ ኣሎ፣ ተሰማሚዕካ ኣለኻ፣ ኔጎሽሽን ጌርካ ኣለኻ። So ሞርጌጅ ኣፕሊኬሽን ፎርማል ግበሮ። ሽዑ ሞርጌጅ ኣፕሊኬሽን ምስቲ ኦፊሰር፣ ምስቲ ለንደርስካ ኬድካ ኣፕላይ ግበር። ኦፍ ኮርስ ኣፕላይ ጌርካ እንዲኻ፣ እቲ ፕሪ ኣፕሩቭድ ኢኻ ረኺብካ ዘለኻ እምበር፣ ሕጂ ስሩዕ ኣሰራርሓ ከይድካ ኩሉ ኢንካምካ፣ ናትካ ናይ W-2 ዝበሃል ኣሎ፣ ኣብ ካምፓኒ ዝሰርሕ እንድሕር ጌርካ W-2 ናይ 2 ዓመት ተምፅኣሉ ኢኻ፣ ታክስ ሪተርን ናይ 2 ዓመት ከተምፅኣሉ ኢኻ፣ ቮይድድ ቸክ እቲ ናይቲ ኤርነስት ማኒ ከተምፅኣሉ ኢኻ፣ ባንክ ስቴትመንት ናይ 3 ወርሒ ከተምፅኣሉ ኢኻ፣ ባንክ ስቴትመንት ናይ 3 ወርሒ ከተምፅኣሉ ኢኻ፣ ሂስትሪ ካብቲ ትሰርሓሉ ካምፓኒ ከዓ ሒዝካሉ ክትመፅእ ኢኻ፣ 2 ዓመት ኣብኡ ምስኦም ከም ዝሰራሕካ፣ ሌተር ኦፍ ናይቶም ኤምፕሎይመንት ቨሪፊኬሽን በሃል ሒዝካሉ ክትመፅእ ኢኻ። ቢዝነስ ተልዩካ ምስኡ ናይ 2 ዓመት ቢዝነስካ፣ P&L፣ ሎስ ኤንድ ፕሮፊት ናይ ቢዝነስካ፣ ባላንስ ሺት ናይ ቢዝነስካ፣ መዓስ ተጀሚሩ፣ ኩሉ ናይቲ ኢንቲቲ ናይቲ ቢዝነስካ ኔሙ ካልእ ካልኡ ከዓ ሒዝካሉ ክትመፅእ፣ a lot of headache ዶኩመንት ሒዝካ ክትከይድ ኢኻ my friend። እዚ በይኑ በይኑ ድሓንቲ ዶኩመንታት ከምፅእ እምበር it's a lot of headache። So ብኩሉ ነዚ ሒዝካ ክትከይድ ኢኻ፣ then ሽዑ they will start the process። እዚ on average 2 ወርሒ 3 ወርሒ ይኸውን ይጅመር ማለት እዩ። So ኩሉ ሻዕ ዶኩመንትኩም ትሕዝዎ ክሳብ 3 ዓመት ዘሎ ዝኾነ ዶኩመንትኩም don't lose it። እንተተኻኢሉ even W-2፣ ታክስ ሪተርን፣ ኩሉ ነገርካ ዶኩመንት ክሳብ 3 ዓመት ይኸውን ሪኳየር እዩ ኣብ USA። ንምንታይ ኣብዚ ዘለኹ? እንድሕር ለሰይ ንዝኾነ ትገዝኦ 3 ዓመት ሪኳየር ይገብረካ እዩ። ንዝኾነ ትኸዶ 3 ዓመት ይገብረካ እዩ። እንድሕር IRS ፅባሕ ንግሆ መፂኦም ኦዲት ገብሩካ ናይ 3 ዓመት፣ እስካብ 3 ዓመት ዘሎ ኩሉ any receipt ዝኸፈልካሉ፣ any ኣብ ታክስኻ ፋይል ዝገበርካዮ ወረቐት፣ ለሰይ ኣነ እዛ ገዛ እዚኣ ገዚአ እዚ ክንዲ ዝኾን ናይ 50,000 ይኾን ወፃኢታት ገይረላ እየ ንበሎ። እንድሕር ስፔሻል ናይ ቢዝነስ ገዛ ኮይና ማለት as a business ተመስሪትካ፣ እዚኣ ናይ 40,000 ወፃኢታት ዝገበርካላ ረሲት you have to keep it for at least 3 years። ወይ ከዓ ቢዝነስ ተሊካ፣ ናብ ናይ ቢዝነስ ክላስ ኔክስት ዊክ ኢና ክንኣቱ። ናይ ቢዝነስ ተሊካ ማዕፆ ተቐይርካ፣ ካልእ ተቐይርካ፣ whatever ተቐይርካ፣ ኮስት ዝገበረካ ገንዘብ፣ ዋላ ናይ ኢንቨንተሪ ዝገዛእካ እቲ ኢንቮይስስ keep it 3 years። ባንክ ስቴትመንትካ ኣውቶማቲክ ኪፕ እዩ ዝኸውን ክሳብ 7 ዓመት። ኣብ ውሽጢ 3 ዓመት እንድሕር ብዙሕ ጌጋታት ረኺቦምልካ ናበይ ክኸዱ እዮም? 7 years እዮም ክኸዱ። IRS ኦዲት ገብሩካ እንድሕር you can just liable 7 years ማለት እዩ። ድሕሪ 7 ዓመት no way። ኣብ ባንክ ናይ ባንክኻ ኢንፎርሜሽን ድሕሪ 7 ዓመት ዋላ ሓንቲ ኢንፎርሜሽን የለን። All is deleted automatic ማለት እዩ። So 3 ዓመት ግን ሪኳየር ኢኻ to have everything ማለት እዩ። ብላ ብላ ብላ። Alright፣ ሽዑ እዚ ኩሉ ምስ ገበርካ ንስኻ እንታይ ግበር? ምስቲ ናትካ ብሮከር ኮንካ፣ ምስቲ ሓውኻ ብሮከር ኮንካ ስኬጁዋል ኢንስፔክሽን ግበር። ኢንስፔክሽን ነታ ገዛ ክትምርመር ኣለዋ። ኣመርምርዋ፣ ብንፅር ትመርምር። ካብ ኤሌክትሪካል ጀምር፣ ካብ ፋውንዴሽን ዝበሃል ኣሎ። እቲ ሰራውር ኣብ ታሕቲ ዘሎ ፋውንዴሽን፣ እቲ ማይ ዝኸዶ፣ እቲ ረሳሕ ዝኸዶ፣ ማይ ዝኣቱ፣ ማይ ዝመፃካን ረሳሓት ዝኸዶን፣ እዚ ኩሉ ፋውንዴሽን ኣንደርግራውንድ ዘሎ ብምሉእ ካሜራ ኣለዎ። እቲ ካሜራ፣ ነቲ ካሜራ ኦልሞስት 200 ቅርሺ ክሳብ 300 ቅርሺ ኢኻ ትኸፍለሉ ነቲ ካሜራ። So ንዕኡ ከፊልካ እቲ ካሜራ ገይሩ ይርኣዮ። ኣብ ዝኾነ ነቃዕ ካህልዎ ወይ ክራክ ካህልዎ ወይ እውን ገለ ነገር ሰራውር ናይ ገረብ ተልዩ ካብ ሕልፍቲ ገረብ ሰራውር ይኣትዎ እዩ። ንዕኡ ባክ ንላዕሊ ክገብሮ ይኽእል እዩ። Just ካብ ቦትኡ ክዘናበል ይኽእል እዩ። Make sure that so ብምሉእ ብስነ ስርዓት። ምክንያቱ the worst እዛ ካሜራ እዚኣ እንድሕር ተጌርካ፣ the worst እቲ ፋውንዴሽን እንድሕር ተባላሽ፣ it's the worst, you gotta dig፣ ክትፍሕሮ ኣለካ። ፍሒርካ ንዑ ነቲ ሻምብቆ ዘሎ ክትቅይር። You know what? On average recently ናይ ሓደ ሰብ ናይ ቢዝነስ ከምኡ ፋውንዴሽን ተበላሹ ክንደይ ኮስት ገይርዎ? 50,000 ኣሰላ። ናይ ገዛ ከዓ እንድሕር ናይ ገዛ ኣብ ፅርግያ ኣብ ገለ ተባሊሱ on average 8,000 ክኸውን ኮስት ይገብረካ እዩ። ጎረቤተይ ነይሩ ሓደ ዝቐይሩ ቀዲድዋ፣ ክንደይ ቻርጅ ይገብሩካ ኣለዉ ነዚኣ ንክትቀይራ? 8,000። ግን ኣብታ ገዛ ነዊሕ ገይሩ እዩ ንሱ። So እቲ ፋውንዴሽን፣ እቲ ሰራውር ኣብ ውሽጢ ዘሎ is the most important። እቲ ኣብ ላዕሊ ዘሎ፣ ኣብቲ መንጎ ዘሎ፣ ኣብቲ ማእከል ገዛኻ ዘሎ ኣብ ላዕሊ ዘሎ that's fine። እንታይ ንዑ it's just drywall እዩ። ንዑ ቅድድ ኣቢልካስ ባዕልኻ እውን ክትቅይሮ ትኽእል። It's not a big major ኣይኮነን ማለት፣ ባዕልኻ ዘይኮነስ ኮስት ኣይገብረካን እዩ ኣላ ማለት። ግን እታ ካሜራ ንኩላ ክትሪኣ ኣለዋ። So ፋውንዴሽን ናምበር ዋን ክትሪኣ ኣለካ። ሞልድ ዝበሃል ኣሎ፣ ብማይ ኣትዎ እቲ ገዛ ዝበስበሰ ነገር ኣለዎ ድዩ? ንሱ ከዓ ተጠንቀቀሉ ማለት እዩ። ሕመካ ክእል እዩ፣ ዋላ ሞት ዘስዕብ እዩ ማለት እዩ። ካልእ ሩፍ፣ ሩፍ ከዓ ኮስት ዝገብረካ እዩ። ሩፍ almost every 15 years፣ ኣብ ውሽጢ 15 ዓመት ሩፍ ክቕየር ኣለዎ። Just that's what they said ማለት እዩ። ኢንሹራንስ ንክትረኽበሉ ከቢድ እዩ። ካልእ ክሌም ኣብታ ገዛ ነይርዋ ድዩ ቅድሚ ሕጂ? ክሌም ክብል ከለኹ ኢንሹራንስ ዝኾነ ገበን እንተገይርዋ፣ ዝኾነ ተፈጢርዋስ ኢንሹራንስ ክሌም ገይሮም ነይሮም። ኢንሹራንስ እንድሕር ነይርዋ፣ ክሌም እንተ ነይርዋ፣ ክሌም ክብል ከለኹ ምስ ኣለካ ዝኾነ ናይታ ገዛ ሲ ገለ ተባላሽዋስ ኢንሹራንስ መፂኦም ተዕርዮም ብላ እንተ ነይርዋ፣ it's gonna hold you ኢንሹራንስ ንክትረክብ። It's very hard, especially nowadays። ኣብዚ ግዜ እዚ ብጣዕሚ ከቢድ እዩ ኣሕዋት፣ ብጣዕሚ ብጣዕሚ ብጣዕሚ። ምክንያቱ ብዙሕ ናይ ኢንሹራንስ ክሌም ስለ ዝኾነ፣ በቃ ብዙሕ ኣሎ። እዚ ትሪኦ ዘለኹም ማዕበል፣ ንፋስ፣ ደሮና፣ whatever፣ ብዙ ኩሉ ዝመፅእ ስለ ዘሎ ኢንሹራንስ ንክትረክብ ብጣዕሚ ከቢድ ኣሎ። ብጣዕሚ ዝነበረ ኢንሹራንስ ኣብ ሓደ ቢዝነስ ናይ 6500 ዝነበረ ፔይመንት ናይ ሰብ እዚ 15,000 ኢንሹራንስ ክረክብ ክኢሉ ኣብዚ ሰዓት እዚ። ራእዮ፣ like he had one claim፣ ሓንቲ ክሌም ስለ ዝነበረት እያ። ተሰይሮማ፣ ሰረቕቲ ሰይሮማ ኣትዮም ገለ መለ ማለት እዩ። 6,000 ዝኸፍል ነበረት ናብ 15,000 ኢሎማ። So nowhere to find። ካልእ ኢንሹራንስ ትኸይድ እያ፣ they got it፣ እያ ክሌም ነይሩካ እንዲ። It's very hard ኣብዚ ግዜ እዚ። ተጠንቀቁ። ብዝተኻእለ መጠን፣ I don't know፣ ካብቲ ክሌም እውን ክንሃድም ኣለና ማለት እዩ። እንታይ ደኣ ክንገብር ተዘይተቓፂሉ ማለት እዩ። ስለዚ inspection is the most important ማለት እዩ። እዚ ኩሉ ኢንስፔክት ዝገብሮ ሰብ ሃየር ኢኻ ትገብሮ። እዚ ውሕድ ኢኻ ባዕልኻ ኢኻ ትኸፍሎ፣ ካብ ጅባኻ እቲ ገንዘብ ውሕድ ኢኻ ትኸፍሎ፣ ፀገም የለን። እቲ ናትካ ብሮከር ከምፅኣልካ ይኽእል እዩ፣ ንዓኻ እዩ ዝሰርሕ። ሽዑ እታ ኢንስፔክሽን ምስ ረኸብካ እንታይ ኢኻ ክትገብር? ነቲ ሰብ ከይድካ፣ so yeah, we got፣ እዚ ክዕረ ኣለዎ፣ እዚ ፕላነር፣ እዚ ኤሌክትሪክ፣ እዚ ሩፍ፣ እዚ ከምዚ ክገብር ኣለዎ ትብሎ። So ነቲ ሰብ ወይ ክልተ ኣማራፂ እየን ዘለዎ፣ ወይ ናብ ኣማውንት ቀይረን ንሰን፣ let's say ኩለን ንበለን 50,000 ንበለን፣ መዐረይ ኣቨሬጅ ግንበልካ እዩ ማለት እዩ። ወይ ኣብቲ ዋጋ ኣጉድሎ እሞ ኣብቲ ዋጋ 450 ተሰማሚዕናዮ ዘለና፣ ስለዚ 400,000 ሃበኒ ትብሎ። ወይ ከዓ እንታይ ክትብሎ ኢኻ? ወይ or ከዓ ኩሉ ይዕርዮ። It doesn't matter ወላ 10,000 ኮስት ይገብሮ። ሽዑ ምስ ዕረይካ መፂኻ ነቲ ኢንስፔክተር ናትካ እውን just call him again and then he have to re-inspect that place ማለት እዩ። You have to re-inspect። ሽዑ፣ sorry ኣሕዋት። So ኢንስፔክሽን ኣገዳሲ ናይ በይኑ ምስ ሰርሱ ምስ ካልእ እውን ክንመፅእ ኢና ማለት እዩ። ግርም፣ ድሕሩ ናበይ ኢኻ ክትከይድ? ተዓራሪኻ ኣለኻ፣ ኢንስፔክሽን ሂቡካ ኣሎ፣ ኩሉ ተዓዊትኩም ኣለኹም፣ ሰላም ጌርካ ኣለኻ። ክሎዚንግ፣ ናብ ክሎዚንግ ካምፓኒ ኢኻ ትኸይድ። ካምፓኒ እዮም፣ ክሎዚንግ ካምፓኒ። እዚ ኣብ በዓል ዩኬ ባይ ዘ ወይ ሎየር የድልየካ እዩ ነዚ። ኣብቲ ክምህሮ ከለኹ ዲፈረንት፣ እቲ መወዳእታ ዝዓፅውልካ ኩሉ ዶኩመንታት ቦታ እዩ ማለት። ታይትል ሰርች ይገብሩልካ እዮም። ታይትል ሰርች ማለት እዚኣ ኢምፖርታንት እያ፣ ብሕልፊ ኣብ ዝኾነ ቦታ እያ። ንስኻ እታ ትገዝኣ ዘለኻ ቅድሚ ሕጂ ገዛ ዝኾነ ሊን ነይርዋ ድዩ? ሊን ክብል ከለኹ፣ ሊን ሆልደር ክብል ከለኹ፣ let's say ሰብ እዚ ገዛ ኣለዎ፣ ይገዝኣ ኣለኹ፣ ኣማኑኤል ይበሃል። ኣማኑኤል ሰምዓን ኣለኻ ዳ? ኣማኑኤል ይበሃል፣ ንዓይ ይሸጠለይ ኣሎ እታ ገዛ። ኣነ ኣብዚ ኣለኹ፣ ደስ በለ። ኣማኑኤል ኣብዚ ንገዝኡ ትሒዙ መኪና ወሲዱ ነይሩ። ኣማኑኤል ኣብዚ ኣብ ገዝኡ ሰራሕተኛታት ፀዊዕዎም፣ ኤሌክትሪክ ዘዕርዩ ድዮም ገለ ናይ 5,000 ይኸውን ኣይከፈሎምን። So እዚ ኩሉ ነገር ፌል እንድሕር ገይሩ እንታይ ይገብር? ነዞም 5,000 ዘይከፈሎም ሰብ ኣብታ ገዛ ሊን ይገብርዋ። እታ ኣብቲ ናይቲ ታይትል ካምፓኒ፣ ኣብቲ ናቱ፣ what do you call? Okay, I don't know። ኣብቱ ኣብ ቤት ፍርዲ ከይዱ ኣብኡ እታ ገዛ ክሽየጥ ኮላ ገንዘቡ ክኽፈል ከም ዘለዎ። I just kind of ካብ ርእሰይ ብለው ገይሩ ኣሎ እቲ እንታይ እዩ ዝበሃል እንግሊሽ ንግዜኡ። So ክትክፈል ኮላ እታ ገዛ፣ ሶሪ፣ ክትሽየጥ ኮላ እታ ገዛ ቀዳማይ ትኸፍሎ ንመን እዩ? እንድሕር ዝኾነ ሞርገጅ ተልይዋ ነቲ ሞርገጅ፣ ነቲ ፈርስት ናምበር ዋን እዩ። ካልኣይ ከዓ እዚ መካኒካል ሰብ እንተልዩ ናይዚ መካኒካል ናይዚ ሊን እዩ ገይሩ ዘሎ 5,000 ናይዚ ከዓ ክኽፈል ኣለዎ ማለት እዩ። ዝኾነ ነታ ገዛ ሲ ኣትሒዙ ዝገዝኦ ነገር ተልዩ ዘይተኸፍለ ተልዩ፣ whatever፣ መኪና በል ካልእ በል ካልእ በል። ሕጂ ነዚኦም እዞም ታይትል ካምፓኒ ሰርች ዝገብሮም somehow ሉዝ ይገብሩ ይኽእሉ እዮም። ኣብዚ ክኸስሩ ይኽእሉ እዮም። ክኸስሩ ክብል ከለኹም ገሊኡ ክሓልፎም ይኽእል እዩ። ንኸይሓልፎም እንታይ ኣለዎም? ናይ ባዕሎም ኢንሹራንስ ኣለዎም። ኢንሹራንስ ይብኻ። ስለዚ ናይ 2 ዓመት 3 ዓመት ካብታ ሰዓት እዚኣ ገዚእካያ ዘለኻ ኒነው፣ ምናልባት ንሕና ዝሓለፈና እንተረኺብካ ግን ኢንሹርድ ኢኻ ብኣና ይብሎም ይህቡኻ ማለት እዩ። So ብጣዕሚ ዲግ የድልየካ እዩ። ናይ ፕሮፐርቲ ታክስ ዘይከፈሎ ተልዎ፣ ናይ ገለ ተልዎ ኩሉ ይኸይድ። ግን መቅድሚ እዩ፣ ስቴፕስ ኣለዎ ንሱ። እቲ ሰብ ሱ መዓዝ ዝኸፍል መሲልኩም? ቀዳማይ እቲ ሞርጎጅ እዩ ዝኸፍል። ቀዳማይ ናይ መንግስቲ፣ ሶሪ፣ ናይ መንግስቲ ዘይተኸፍለ ተልዎ ቀዳማይ ናይ መንግስቲ ይኸፈል። ድሕሩ ሞርገጁ፣ ድሕሩ ካብኡ እቶም መካኒካልስ ንብሎም ናይ ኤሌክትሪክ ዘዕርዩ ድዮም፣ ናይ ፕላሚን ዘዕርዩ ድዮም፣ ናይ ገለ ዘዕርዩ ድዮም፣ ኣብቲ ትማሊ ንዛረቦ ነበርና ትምህርትታት ናብኡ መፂኦም እሶም ከዓ ገንዘቦም ወስዱ ማለት እዩ። እዚ ኣብ just simple ኣብቲ ናይ ታይትል ካምፓኒ ኣቲኻ ኣብቲ ናይ ኮርት ኣሎ፣ ፔፐር ወርክ ኣሎ፣ ናይቲ ሲቲ ናይቲ ካውንቲ ማለት፣ ሶሪ፣ ካውንቲ ኣጋርና ኣብቲ ናይ ካውንቲ ኣቲኻ ኣብኡ ሰርች ተጌርካዮ እታ ስሙን መኒን ዋና ገዝኡን ኩሉ ስለ ዝፈልጡ ኣብኣ እዮም ልሕጥ ኣቢሎም ዘእትውዋ ማለት እዩ። So ንሳ እንተልያ nowhere to go። እቶም ታይትል ካምፓኒ እቲ ኦነርሽፕ፣ እቲ ታይትል፣ እቲ ኦነርሽፕ፣ እቲ ዋንነት ዝበሃል ናብዚ ሰብ ከሕልፎ ይክእሉ እዮም። ንዕኡ ካይከፈሉ፣ ነቲ ዝኽፈል ካይከፈሉ ማለት እዩ። So ምክንያቱ ኦልሬዲ እቲ ኣሎ እዚ ከሲስዎም ኣለዎ ቴክኒካሊ። So ምናልባት ሰብዚ ኣነስ ይገበሮን ኢሉ እንድሕር እቲ ዋና ኖ ምስኡ ተኻሲሱ እንድሕር ጠጠው ኢሉ ምስኡ ቤት ፍርድን ገለን ኮለሎ ኣለዎ። 5 ወርሒ 6 ወርሒ ከይዱ። ስለዚ ንስኻ ካልእ ገዛ ሃድና ኣይከፍሎን እየ ክብሎም ይኽእል እዩ። ከፊለየ እንደ ቅድሚ ሕጂ ኣይከፍሎን ኢሉ እዚ ኮለል ኣለዎ ማለት እዩ። እዚ ብጣዕሚ እዩ ኣገዳሲ፣ ሒዘካ እዩ፣ ተጠንቀቀሉ። So ክሎዚንግ ኮስት ኣለካ ካብ ኣን ኣቨሬጅ ካብ 3 ክሳብ 6 ፐርሰንት ናይቲ ገዛኻ። እዚታት ኩሎ እዚ ክሎዚንግ ኮስት ናይ ኣፕሪዛል ዶ ናይቲ ኦፊሰር ፊ ዶ ናይቲ ፔፐር ወርክ ዶ ናይ ገለገለ ኩሉ ነገር እዚ ናይ ክሎዚንግ ኮስት ንስኻ ኣለካ ካብ ጅባኻ ዝኽፈል እዩ፣ ተጠንቀቕ። ምስቲ ክሎዚንግ ፊስ እቲ ዳውን ፔመንት ከዓ ኣብዚ ኣለካ ሒዝካዮ ትመፅእ ማለት እዩ። ስለዚ ነቲ ዶኩመንት ነቲ መዕፀዊ ነቲ መወዳእታ መዓልቲ መዕፀዊት ኩሉ ነገር እንታይ ገብሩኻ የዳልውልካ እዚኦም ክሎዚንግ ካምፓኒ ወይ ከዓ ታይትል ካምፓኒ፣ ክሎዚንግ ካምፓኒ ወይ ከዓ ታይትል ካምፓኒ። ስዑ ኣብ መወዳእታ ፋይናል ዋክ ግበር ንስኻ። ኩሉ ዶኩመንትካ ድልው እዩ፣ ገለ ነገር ድልው እዩ፣ ኣብ ታይትል ካምፓኒ ኣለካ። ኣብኡ ከይድካ ቅድሚ ምፍራምካ ፋይናል ናብታ ገዛ ዋክ ግበር። ምናልባት ክትሕዝዋ ዘለኩም ዝኾነ ኣይተምስ ምስ መንደቕ ተላገበ ናትካ ኣይተም እዩ ኣብታ ገዛ። ለሰይ ፍሪጅ ክወስዶ ይግብኦን እዩ፣ እቲ ማይክሮዌቭ ክወስዶ ይግብኦን እዩ፣ እቲ ናይ ላውንድሪ ነገር ናይ መሕፀቢ ክወስዶ ይግብኦን እዩ። ኣብኡ ዘሎ ዝኾነ ፈርኒቸር ለጊቡ ዘሎ ቴክኒካሊ ክኸይድ ኣይግብኦን እዩ። ኤኒቲንግ ኣብ ናይ ላይት በል ናይ ፈርኒቸር ናይ ገለ በል እዚ ኩሉ እዚ ክወስዶ ይግብኦ። Anything attached to the wall, anything ምስቲ መንደቕ ተፀጋዒ ዝኾነ that's you, you own it. So እዚ ኩሉ ብስነ ስርዓት ኣብኡ ክተርፍ ኣሎ። እዚታት ኩሉ ከብል ኣሎ። So ፋይናል ወክ ጌርካ ክሊር ግበሮ ማለት እዩ። Alright, ፋይናል ወክ እንድሕር ጌርካ ናበይ ኢኻ ትኸይድ? Closing days ሽዑ መሄድካ you gonna sign, my friend, the last day. This is the happiest day. This is the most happiest day. This was my first ኣብ ቀደም ኣነ ክገዛ ከሎ damn, you just love it. First day you just love it. ትስዋለጎ ማለት እዩ። So just love it. ሽዑ ኣነ ሞርጌጅና almost 800 እዩ ነይሩ ሽዑ። ሰላ ማለት። ስለዚ you just love it. That day is finalized. ኩሉ ዶኩመንቲ ትፍርም ትወዳድእ። So ምሳኻ እቲ ኮፒ ክህልወካ እዩ። ኩሉ ሻዕ እቲ ኮፒ save it in a safe place ማለት እዩ። ኩሉ ሻዕ I know still ኣብቶም ታይትል ካምፓኒ ኣሎ if you miss it, but just in case you have to have it that ownership ናትካ ማለት እዩ። ኩለን እዚአን ኣብታ ናይ ባዕልኻ ዶኩመንት ክህልዋ ኣለወን ማለት እዩ። Alright, ኦነርሽፕ ትራንስፈር ሽዑ እንታይ እዮም ክገብሩ እቶም ታይትል ካምፓኒ? ኩሎም እቲ ኦነርሽፕ ትራንስፈር ንስኻ እታ ስም ናይ መን ሽሙ እያ ነበረት? ናይ ኣማኑኤል ነበረት፣ ናብ ስም ደስ በለ ትቕየር እታ ጉዳይ ማለት። ኣበይ ይኸዱ? ኣብቲ ሎካል ጋቨርንመንት ኦፊስ ኦንላይን እዩ ዝግበር። እዚ you don't need to do፣ ንስኻ ዋላ ሓንቲ ትገብሮ ኣይኮንካ። እቶም ካምፓኒ እቶም ታይትል ካምፓኒ እዮም ባዕሎም ዝገብሩልካ። ኩሉ ናትካ ሪከርድ ይኸድ። ብላብላ ነበረ ስሙ ብላብላ ይኸውን። ኣብኡ ኩሉ እቲ ዘድሊ ዶኩመንት ኩሉ ይኸይድ። እቲ ኖታሪ ፔይ ወይ ከዓ ፕሮሚሰሪ ፔይ ዝበሃል፣ ፕሮሚሰሪ ፔይ ነቶም ባንኪ ፕሮሚሰሪ ፔይ ኣለዎም። እታ ፔፐር ኩላ ንሳ ኣብ ዶኩመንት ትኸውን ምስኦም ማለት እዩ። ንስኻ ክትከፍሎም እንተዘይክኢልካ ነቶም ባንኪ ንዓኣ እንተሒዞማ ንዓኣ ክወስድዋ ክእሉ እዮም። You just lose your house ማለት እዩ። So ብከምኡ ዶኩመንት ይኸይድ ማለት እዩ። Then ሽዑ move on, my friend. Yeah, move on. ኣብዚኣ ሙቭ ክትገብር ከለካ ናብታ ገዛ ክትኣቱ ከለካ make sure that somehow you have to clean up. ክተፅርዮ ኣለካ። ብፅፈት ክፀሪ ኣለዎ። እንተተኻኢሉ ካርፔት ተልዎ ክሓፅብ ኣለዎ፣ ክሕፀብ ኣለዎ። መሕፀቢት ካርፔት እንድሕር ክሕፀብ ተዘይክእሉ ከዓ ነቲ ካርፔት ክትቅይሮ ትኽእል እንተኽኢልካ ከዓ ክትቅይሮ ፈትን። እቲ ብኡ ዘሎ ጨና፣ እቲ ብኡ ዘሎ እቲ ብዙሕ ነገር እዩ ናይቲ ካልእ ሕብረተሰብ ይነብሮ፣ ስፔሻሊ ሓበሻ ሕብረተሰብ ተዘይኮይኖም ካልእ ጨና ካልእ ተኣሽሙ። So I don't need ኣዝማ ዝፍጠር ካብዚ እዩ። ካልእ ካልእ ዝፍጠር ብዙሕ ነገር ሕማማት ክስዕበካ ይኽእል እዩ። So different environment ኢኻ ትኣቱ ዘለኻ። So you have to clean, deep clean ኣሎ። ዲፕ ክሊን ኢልካ ሜክሲካን ክሊን ገብሮ እኽእል ሕልፊ በዓል USA ኮስት ትገብረካ ውሕድን ዲፕ ክሊን ትገብሮ፣ ነቲ ካርፔት ከዓ ዋሽ ትገብሮ፣ ብራንድ ኒው ትገብሮ፣ ተኸነፊዕካ ፔይንት ትገብሮ። ኮስቲ ባዕልኻ ፔይንት ክትገብሮ ትኽእል ኢኻ። ኣብ ኬድካ ኣብ ሆም ዲፖ ኬድካ ፔይንት ግዛ እያ ፃዕዳ ድያ ድለየካ፣ just ሃብኒ ነዛ ገዛ በሎም። Just how to paint ኢልካ ሰርች ግበር ንእሽተይ፣ just paint it. Don't make a payment for paint, man, my friend. Don't. Interior እዩ ዘለኹ። I'm not saying out exterior. So ኣብ መሬት ጥራሕ ነቲ መሬትካ ካይበለካ ፕላስቲክ ኣንፅፈሉ። እቲ ፕላስቲክ ኣለዎም ክነግሩካ እዮም። ኣብቲ ፕላስቲክ ኩሉ ምፅሉ፣ ምክንያቱ ንጥብጣብ ናይ ፔንት ናብ መሬት ካይከይድ። So ፕላስቲክ ቴፕ እናገበርካ ኢልካ just paint it the house ማለት look nice ቅድሚ ምግባርካ ማለት እዩ። So just don't make a payment for painting. It's like ኣሕዋት ነቲ ንእሽተይ ነገር እቲ ቀሊል ቀሊል ነገር we try to do by ourselves። ባዕልና ክንገብሮ ብጉልበትና ኢንቮልቭ ክንገብሮ it's the best ማለት። ኣውትሳይድ ፔይንት ክትገብር እንድሕር ኮንካ make sure እቲ FOH እንድሕር ኣሊካ፣ ሆም ኦውነር ኣሶሲዬሽን እንተሊካ ምስኦም ንዖም ኣፕሩቭ ክትገብር ኣለካ፣ ንዖም ክትሓቶም ኣለካ፣ ክትመርፅ ኣለካ ፔይቲ ካልእ ካልእ ኣሎ። እሱ ካልእ ሕቶ እዩ። Just inside you can do whatever you want. So next Saturday, I don't know፣ ምናልባት ካልእ ፕሮግራማት እኳ ኣሎ next Saturday፣ ግን next ኣብ ቀዳሚ ከምፅኣ how to buy a small business, how to buy a small business ቅድሞ፣ yes, how to buy a small business። Yeah፣ ክመፅእ ካልኩሌሽን ኣለና ኣብኣ ከውፅእ። How to buy a small business፣ ከመይ ጌርካ ኢኻ ስሞል ቢዝነስ ክትገዝእ ትኽእል፣ እቲ ደረጃታት ከምዚ ገይረ ዋን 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 ገይረ ከምፅእ፣ ግን in detail ከዓ ሓደ ብሓደ ክንከዶ ኢና። ንሱ እዚ ንኣብነት ብዛዕባ ናይ ገዛ like ጀነራል ይህበኩም ዘለኹ፣ ግን ብውልቁ መዓት ኣለዎ ኣብ ውሽጡ። ዋላ ክገልፆ ዳ ኣይፍትን እምበር ብዙሕ ክርስዕ ይኽእል እየ። Just ኖት ክህልወኒ ኣለዎ መዘኻኸሪ ማለት እዩ። እዚኣ a lot of ሚስ ክትገብር ትኽእል ኢኻ። So how to buy a small business፣ ግሮሰሪ በል፣ ሊከር ስቶር በል፣ ጋዝ ስቴሽን በል፣ ውል ክትጅምሮ ዲኻ ትደሊ from the beginning፣ ሬስቶራንት በል፣ እንዳ ሁካ ሾፕ በል፣ whatever፣ ካፊ ሾፕ በል፣ እዚ ኩሉ the same style እዩ። እንታይ ትገብር፣ እንታይ ስቴፕ ትገብር፣ ናብኡ ከዓ ደረጃታት ክንመፅእ ኢና። ካፒታል ንባዕሉ ክሳብ ክንደይ የድልየካ እውን ገለ ኣብነታት ካፒታል ከምፅእ እየ። Whatever ስክራች ካብ መጀመርያ ካብ ዜሮ ዲኻ ትጅምር ዘለኻ፣ then ካብ ዜሮ ጅምሮ እንድሕር ኣለኻ ዋሪ እንታይ ዓይነት ኮሚኒኬሽን ክህልወካ እዩ ምስቶም ላንድሎርድ፣ ላንድሎርድ እቲ ገዛ ዘካርየካ ዘሎ ሰብ ማለት እዩ። እቲ ኩሉ ናይ ሊዝ ይኹን ናይ ገለ ይኹን ክንመፆ ኢና። So ካብ ስታክ ማርኬት ወፂና ኣለና ሕጂ ናብ ሪል ቢዝነስ ኢና መፂና ዘለና። ራይት፣ ስለዚ ትሕዝቶ ዝኾነ ሕቶ ተሊኩም ንዝመፅእ ሰሙን ድዩ ብዛዕባ እዚ ድዩ ዝበልክዎ፣ please go to my channel ሓበሻ ኤዱኬሽን ዩቱብ። ኣብኡ ከይድኩም ሕቶታትኩም ኣብኡ ፀሓፉለይ ሓደ ብኡ፣ ወይ ከዓ ፕራይቬት ፌስቡክ ከዓ ደስ በለ ተስፋኦም ፌስቡክ ኢልኩም ከዓ ናብኡ ፀሓፉለይ። ኣብ ዝመፅእ ኣብ ናይ ስሞል ቢዝነስ ሕቶ ዘለኩም whatever ኣነ ዘይክገልፆ ይኽእል እየ ካብ ተመክሮኹም ካብ ገለኹም እዚ እዚኣን እዚአን ኤክስፕሌን ግበረልና ኢልኩም ሕቶታት ኢኹ ፅቡቅ ካብ ሕቶኹም ክመፅእ እየ። ናይ ባዕለይ ከዳልዎ እቲ ስታይልስ እቲ ደረጃታት ከዳልዎ እየ፣ ግን I need more questions from you guys። ሓበሻ ኤዱኬሽን ኢልኩም ኣብዛ ናይ ሎማዓንቲ ቪድዮ ኣብኣ ኣብዛ ናይ ሎማዓንቲ ቪድዮ ስእልኩም ኮመንት ግበርዎ ሓደ፣ ወይ ከዓ እንድሕር ፕራይቬሲ ደሊኹም ከዓ I don't mind you guys, you can ask privacy። ኣነ እኳ እዚ እኳ ሓሊፈ እየ እንዴ ፕራይቬሲ ዝበሃል I guess ሓሊፈኩም ኣለኹ ንገሊኦም ኣብያ። I don't care if I have a question, boom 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 online, so inbox me in ምሽጢ ፌስቡክ ናተይ ደስ በለ ተስፋኦም ፓብሊክ ኣይገብሮን እየ ማለት እዩ። So thank you so much ደስ በለ ተስፋኦም። ቅድሚኡ ግን ክልተ ነገር ኣለዋኒ። እንታይ እያ? ናብታ ነዚኣ ናብ ሕቶ ክምልሰልኩም እየ፣ ፀገም የለን፣ ናብ ሕቶ ክንመፅእ ኢና። PMI where is ነዚኣ ክርእየኩም እየ ኦንላይን ማለት እዩ። ካልእ ከዓ ንእሽቶ ኢንፎርሜሽን ኣለሃኒ ክሳብ እሳ I know ነዋሕ፣ I'm sorry። Wow, I got it። ፅቡቅ ሰባት እውን ኣለዉ። Thank you። Okay, oh yeah, ዲብ፣ thank you ክባር። Yeah, ዲብ ይበሃል። Yeah, D E E። Yes, I just forget it። Okay፣ ሓደ መጀመርያ እንታይ ኢና ክንከይድ? ሞርጌጅ ካልኩሌተር ቅድሚ ምእታውና please let me do this። I need one big favor now። I know ብዙሓት ኣለኹም ብሕልፊ ኣብ ግዜ ኮቪድ ኖ ደስ በለ ዋላ ክንከፍለልካ ኮንሳልት ከምዚ ከም ዝበልኩም I need ገንዘብ በየን ክትከፍሉ ንኢኹም ንዓይ። ሕጂ ሓንቲ ንእሽተይ ኣለሃኒ፣ if you can, I have this ሓገዝ እያ ፕሊስ። እዚ ሰብ እዚ ንሪኦ ኣለና ሓሙሽተ ቆልዑ ኣለዎ። I'm sorry፣ እቲ ቪድዮ እውን ኣሎ ክሰደልኩም ይኽእል እየ። ብጣዕሚ ዘሕዝን እዩ። እዚ እውን ንባብ ንህለኩም ከተንብቦ ትኽእሉ ኢኹም። ክሳብ 150 ሽሕ ሓገዝ ሓትት ኣሎ። ኣብ ኣዲስ ኣበባ እዩ ዘሎ። So ነዚኣ ሓገዝ ደሊ ኣለኹ ካባኹም ሕጂ እዞም ኣብዚኣ ትመሃሩ። I know ቻርጅ ገይረኩም ኣይፈልጥን፣ ኣነ ቻርጅ ክገብረኩም እውን ኣይደልን እየ forever ever ክሳብ ሰላም ዝህበኒ ማለት እዩ። I need help in here። ብሕልፊ ኣብ ግዜ ኮቪድ ብዙሓት ናይ 50 ሽሕ ናይ 40 ሽሕ ናፃ ገንዘብ ዝረኸብኩም I need some portion። ይርዳኣኒ እዩ ሕጂ ብዙሕ ብዙሕ መንገድታት ወፃኢታት ከም ዘሎ፣ ብዙሕ ፋንድራይዝን ኣሎ። So this is my big help። I did prepare፣ ኣነ እዳልያ እዚኣ፣ this is me። So I need it፣ ሓገዝ የለኒ ሰብ እዚ። If you can, that will be really great appreciated from you። That is the most ever። Thank you, thank you። ትኸዱ ዘለኹም ብጣዕሚ ይኸይድ ኣሎ። Thank you። That helps a lot. Okay, then ክንመፅእ ናብ ተኣሽሙና ሞርጌጅ ካልኩሌተር። እቶም ኣበይ ኢኻ ትረኽቦም ዝብል ሕቶ፣ ነዞም ኩሎም let me do this. I don't like these mortgage calculators. እታ ዝፈትዋ ኩሉ ሻዕ ክመፅእ ብሬክዳውን ኣብዚ ይገብረልካ እዩ። እዚኦም ኩሎም ትሪኦም ኣለካ፣ እዚኦም ኩሎም ምስዚኦም ተታሒዞም ካብዚኣ ኢንክሉድ ፕሮፐርቲ ታክስ ዝበልኩ ኣብዚኣ ንትልካ፣ ሆም ኢንሹራንስ ዝበልናዮ ኣብዚኣ ንትልካ፣ እነ PMI ዝበልናዮ ኣብዚኣ ንትልካ፣ HOA ከዓ ፊ ከዓ ኣብዚኣ ንህለ። እዚኦም ኩሎም ኢንክሉድ ምስ መን እዮም? ምስቲ ናይቲ ኢንተረስት ኤንድ ፕሪንሲፓል ማለት እዩ። ምስቲ ኢንተረስት ኤንድ ፕሪንሲፓል እዚኦም ኩሎም ኢንክሉድ እዮም። ስለዚ ኣብዚ እቲ ናትካ ደብት ሬሾ ካልኩሌት ዝገብሮ ንኩሉ ኢንክሉድ ዝገበረ እዩ። ብዛዕባ እዚ ብዙሕ ኢና ተማሂርና። እዚ ናይ በይኑ እውን ክላሳት ከይድና ኢና፣ ግን that's okay, still in here ማለት እዩ። So ኣብዚአን ኩለን እዚአን ከድልያኻ እየን። ለሰይ 500,000 ንብላ ፅናሕና፣ 500,000 ገዛ ክንገዛ ኢና። ሎሚ 20% ዳውን ፔመንት ክንገብረላ ኢና ን30 ዓመት። ራዮ ኢንተረስት ሬት 7.03 ኣሎ። እዛ ሚነስ እዚ ነዚ ክትረኽቦ 7.03 like 30 ዓመት እቲ ናትካ እንተኣሽሙ ክኸውን ኣሎ። ናትካ ክረዲት ስኮርካ እንታይ ክኸውን ኣሎ መሲልኩም? 740። This is high. This is high. Rate update. Let's see what is the rate update today. Wow, right? 7.29. That's right. እዚኦም እቶም ዝበልናዮም እዮም። ናይ ጃምቦ ራይት ትርኢ ኣለኻ፣ 7.1 ናይ 15 ዓመት ተደሊኻ። እዚ እቲ ጃምቦ ከዓ እዚ እዩ ማለት እዩ። ጃምቦ ዝበልናዮ እዚ 7.31። እዚ ገንዘብ ብዙሕ ገንዘብ ትገዝኦ ማለት እዩ። ናይ FHA ከዓ ናይታ ገቨርንመንት ሎን ዝበልናዮ ከዓ 6.75 ማለት እዩ። እዚኣ ክንወስድ ኢና ንኣብነት። So VA ከዓ እዛ ገቨርንመንት፣ እዚ ሚሊታሪ ተሊካ it's very discounted by the way። ሚሊታሪ ገለ መለ ተሊኹም መዓት ኦፍ ኦፖርቹኒቲ ዘሎ፣ መዓት ኦፖርቹኒቲ። ዳውን ፔመንት ኣየድልየካን እዩ፣ ሕስር ዝበለ ኣሎ፣ ኔበርሁድ ተኣሽሙ ኣሎ። So VA ሎን ክትወስዶ ትኽእል ኢኻ። እታ ኣርም ዝበልናዮ ከዓ እዚኣ ናትኩም እታ ኣርም ማለት እዩ። Wow, thank you. Almost ረሲዐ ነይረ። እቶም ሞርጌጅ ታይፕ ማለት እዩ። እዚኣ ኣርም ዝበልናዮ ከዓ እዚኣ ናይ 5 ዓመት ኢልዋ ኣሎ፣ ድሕሪ ናይ 7 ክትኮን ትኽእል፣ ናይ 10። Mostly እዚ ኣርም ንሕና ኣብ USA ኣብ ኮመርሻል ኢና ንጥቀመሉ፣ ግን ክትወስዶ ትኽእል ካብ ካልእ። እዚ ግን ኣብ በዓል UK ከምዚኦም ጥቀሙ። እንታይ እዮም ካልእ፣ I think ካናዳ እውን ከምዚኦም ጥቀሙ። ኣርብ ገለ መለ ዝብሉ ስቲል ሕጂ ኢንተረስት ራውንድ ፅባሕ ከማን ሶኒ ከማን ክውስኽ ትሪኦም ኣለኹ። Significantly weaker, that means ኔጌቲቭ እዩ ዘሎ። ኢዘር እቲ ቦንድ ሃየር ኮይኑ ኣሎ ወይ ከዓ እቲ ሞርጌጅ ባክ ሰኩሪቲ ከዓ ኔጌቲቭ ኮይኑ ኣሎ ማለት እዩ። So ስቲል ሃይ ኣሎ። እዚአን ግን ኩለን እዚአንን ማለት እዩ። ይህወኸኩም ይህልየን ኣብዚ ቀስ ኢልና ስለ ንመፅኦ ማለት እዩ። FHA ክንወሲድና 6.75 ማለት እዩ። ፕሮፐርቲ ታክሲ 1.2 ክኸውን ይኽእል እዩ። And then other cost የብልካን። Yeah, home owner association about 40-50 ቻርጅ ይገብሩካ እዮም። So ነዚኣ እንድሕር ክንወስዳ ኮይና፣ there you go, my friend፣ ክሳብ 2594 without እንታይ እያ እዚኣ? Without እዚኦም እያ። ጠቕላላ ነዚኣ total out of cost ሲ 3222.3። So ነዚኣ 500,000፣ ነዚኣ 500,000 ዋጋ ገዛ ንክትገዝእ በዚኣ ከምዚኣ ጌርካስ ኢንካምካ ክንደይ ክኸውን ኣለዎ መስልኩም? ከባቢ 100,000 ከተደለካ ማለት እዩ። ነዚኣ ኢና ካልኩሌት ጌርና ዓንተ ከባቢ 100,000 ካልኩሌት ከተደለካ። So ኣብዚ እዚ ንህለኩም ኩሉ ብዚ ናብዚ ገዛ እዚ ጠቕላላ ንስኻ at the end of ኣብ ን30 ዓመት ስለ ትወስዳ ዘለኻ መስከረም 2053 ትውዳእ ማለት እዩ። ክንደይ ገዛ ክንደይ ትኸውን እያ ጠቕላላ መስለካ? 1.16፣ 1.1 ዳበል ትኸውን ኣላ እታ ገዛ ማለት እዩ። ምስ ኩሉ ሙሉ እየ ዝብለካ ዘለኹ፣ ግን እዚ ምስ ፕሮፐርቲ ታክሲ፣ ምስ ኢንሹራንስ፣ ምስ ገለገለ። So this is very much ከምዚ እቲ ተኣሽሙ። I don't know በዚ ፋሚላር ኮንኩም ኣለኹም መስለኒ። መዓልታዊ ግን ክንምህሮ ደስ ይብለኒ። መጀመርያ ሃይ ኢንተረስት ትኸፍል፣ ድሕሪ ውሕድ ፕሪንሲፓል ትኸፍል። እዚ ከዓ ዘሎ እዩ፣ እንዳተቀየረ እንዳተቀየረ ከዓ ዝቀየር እዚ ማለት እዩ። So that's it. I gotta enjoy it. It's long hours. I know ሰዓትን ገለን ጌርና ኣለና። So ናባኹም እየ ክመፅእ። If you have any questions ናባኹም። Thank you, thank you, thank you, thank you. ናባኹም ክመፅእ ትዑ ካብ ዝመፅእ። Like always, thank you. Yeah, damn, let's drink water. Yeah, ንኺድ። Thank you ክባር ዲድ። Yeah, እሞ ሕቶታት ተልዩ ንኺድ፣ ናብኡ ክንመፅእ። I know ብዙሓት ኣሎ፣ 27 and 21 ኣለኹም። Okay, እዚ ድሕሪ ዓመት by the way 100 100፣ 200 300 ኢና ክርኢ። Oh yeah, የማነ እዚ hi ደስ በላይ፣ how you doing? Okay, can you tell us if you don't have any documentation for our last school history from back home, how we can going in the IT. ኦኬ፣ ክልተ ወይስ ናይ የማነ፣ እንድሕር ንስኻ ነቲ ናይ ዓድኻ ወይ ከዓ ናይ ዓድና ዘሎ ትምህርቲ፣ ናይ ትምህርትኻ ዶኩመንት ከተምፅኦ፣ I know ገሊኦም መስርሕዎ እዮም by the way, I don't know። እንድሕር ከተምፅኦ ዘይትኽእል ኮንካ እቲ ዶኩመንት፣ ኣማራፂ ካብዚኣ እንታይ እያ መሲሉካ? እንተምፂኻዮ፣ ከተምፅኦ እንተኽኢልካ፣ ንስኻ ብዛዕባ IT ክትመሃር እንድሕር ኮንካ ሓደ መጀመርያ ኣለካ ክትጥንቀቐላ ዘለካ ፊልድ። The same field እንድሕር ትመርፅ ኣሊኻ ሽግር የብልካ። እንታይ ክብል ከለኹ፣ ናብኣ ትኽእልካ ክትከይድ ትኽእል ኢኻ። እንድሕር ካልእ ፊልድ ትመርፅ ኣሊኻ ግን ኣዝዩ ኣዝዩ ብጣዕሚ ነቲ ዝህቡኻ ክረዲት ብጣዕሚ ውሕድ እዩ። እዚ by the way ኣኒ የማነ ዋላ ፕራይቨት ተተራኸብና ፅቡቅ ደስ ይብለኒ ማለት እዩ። እዚ ሕጂ 120 ክረዲት እንተሕር ነይሩካ ኮይኑ፣ ናይ ኮሌጅ ባችለር ዲግሪ ተነይሩካ ኣብ ዓድና፣ ካብዚ 120 ኣን ኣቨሬጅ 30 ገለ ይወስዱልካ ማለት እዩ። ንኣቨሬጅ 30 40 ዲፐንድ። ሕጂ ንስኻ እንታይ ኢኻ ክትገብር ሽዑ? ነቲ ካልእ ብብዝሒ ከይድካ ከተመሊስካ ክትወስዶ ትኽእል። ሕጂ ንምንታይ እየ ዝኸይድ ዘለኹ? ንምንታይ እየ ዝከላኸል ዘለኹ? ንስኻ ኦልሬዲ ዲግሪ ስለ ዝነበረካ ኣብዚኣ ካብ ጅብኻ ኢኻ ክትከፍል። That's what I'm protecting. So ናይቲ ከባቢ 90 ድዩ 80 ክረዲት ካብ ጅብኻ ዘይተመልጠ ኣሽሓት ኢኻ ክትወስድ፣ ምክንያቱ ኦልሬዲ ዲግሪ ዝነበረካ ዝወዳእካ ሰብ ኢኻ። So to me ንዑ ኢቫሉዌት ጌርካ እንድሕር ካብ 30 ዝኸውን፣ ኣነ ንዑ ኢቫሉዌት ካገበርኩ ምጀመርኩ። ምክንያቱ ንዑ ኢቫሉዌት ካገበርኩ፣ ኣብ ዲግሪ እየ ዛረብ ዘለኹ፣ ንዑ ምጀመርኩ እሞ ኣይከፍልን፣ እቲ ፔመንተይ ያ ፋይናንሻል ኤድ ይሕገዝ ማለት እዩ። ንማስተር እንድሕር ኮንካ ግን ይንዳእ። ንማስተር እንድሕር ተድልየካ ኮይኑ ግን፣ ንማስተር እንድሕር ኮንካ ናይ ዓድና ኢቫሉዌት ግበሮ። ኢቫሉዌት ጌርካ the same degree እዩ፣ just ንማስተር ኢልካ ንዕኡ ራይት ኣወይ ክትከይድ ትኽእል ኢኻ። So ሉል ብዙሕ ነገር እዩ ዘሎ። I don't know እሞ እንታይ ኣበይ ይኽእል። በዚ እንተኸድካ በዚ ክመፅእ ይኽእል እዩ፣ በዚ እንተኸድካ በዚ ክመፅእ ይኽእል እዩ። So ናይዚኣ I think so የማነ let's talk on the phone ማለት እቲ ባክግራውንድ ናትካ ክፈልጦ ይደሊ እሞ፣ so እዚ ተገበርካ እዚ ተገበርካ እዚ ክህብለካ ይሕሸኒ ይመርፅ ማለት እዩ። እምበር ጀነራሊ ዲግሪ ተሊካ ኣብ ዲግሪ ባችለር ዲግሪ ከድካ እንድሕር ፊልድ ትቕይር ኣሊካ ነቲ ባችለር ዲግሪ ካልእ ክትወስድ እንድሕር ኮንካ ክፈሉ እዮም ዝብሉካ ማለት እዩ። ማለት ውሕድ እዮም። ሓንቲ ኢትዮጵያዊት ኣላ ዝፈልጣ ኣነ፣ ክሳብ ናይ 30 ድዮም ናይ 40 ክረዲት ጥራይ ወሲዶምላ ካብቲ 120 ማለት እዩ። ደን ሽዑ እቲ 30ን 40ን ጥራይ ተሓሲባ፣ እቲ ከባቢ 70 80 እንዳኸፈለት ካብ ጅባኣ ክትመሃሮ ተገዲዳ ማለት እዩ። So don't be, make sure that if you are master, ማስተር ፕላን ተሊካ ግን ፀገም ኣለ። ንዑ ምፂኻ ንማስተር ክትከይድ ተለካ ግን ከተምፅኦ ኣለካ። ከተምፅኦ ዘይትኽእል እንድሕር ኮንካ ከዓ I don't know where to go. So ገሊኦም ከስርሕዎ ፍትን እዮም፣ very hard ማለት እዩ። ንሱታት ከዓ ብጣዕሚ I don't know እንታይ እዩ። ስለዚ let's talk inside የማነ፣ የማነ ተኬ፣ let's go inside። ኣብ ውሽጢ ክንዘራረብ ንኽእል ኢና። Okay, thank you. ባክግራውንድ ክፈልጦ then ሽዑ ዲፕሊ ክዕለካ ክእል እዩ። ፅቡቅ፣ thank you ማ፣ thank you፣ thank you everybody. ሰላም ደስ ሃሙኖም ቀደም። Okay፣ ፅቡቅ እዩ። እዚ ትምህርቲ ሕብረተሰብ ዘማዕብል ዘበልፅግ እዩ። ጆኻ thank you, thank you, thank you, thank you, thank you. ገለ ሕቶታት ተሊና ክንቀፅል። ኦኬ፣ እቲ ብሮከር ድዩ መፅናዕቲ ዘካየዶ ዋላ ባዕላትና መፅናዕቲ? ክልተኻ ተስፊት፣ both of you, you can do. ባዕልኻ እውን ንስኻ ባዕልኻ መፅናዕቲ ከተካይድ ትኽእል ኢኻ እንተደሊኻ። እቲ ኣብ let me do this. Okay, ሸር ገብረልኩም እየ እንታይ ትኸይድ ማለት እዩ። ሪያል ኣነ ዝጥቀመሉ ኣብ ምኡታት ኣብነታት እንታይ ዓይነት ገዛውቲ ትኸይድ፣ ከመይ ይመስል ትጥቀመሉ ማለት እዩ። Okay, house for sale, whatever ኣብ ዘለካ UK ክትብሎ ትኽእል፣ ደንቨር ክትብሎ፣ ሰርች ስለ ዝገብሮ ጥራሕ ናይ ካልእ ሃገራት። So ኣብዚኦም ሬድፊን ኣለውካ፣ ኣብ USA ዝኸይድ ዘለኹ። So Zillow, this the most, realtor.com ኣለካ፣ ግን ኣነ I love Zillow. So you can search ኣብዚ። ኣብዚ ንስኻ ሰርች ክትገብር ትኽእል። ኣሮራ ድዩ ዘለካ፣ ኣበይ ናይ ቦታ እዩ ዘለካ፣ ኣብዚ ቦታ ክትመርፅ ትኽእል ኢኻ። Like ቶርቶን ኣሮራ፣ ድሓን ኣሮራ ንብሎ ንኽእል ኢና። ፎር ሴል ክብሎ ትኽእል ኢኻ። ፕራይስ ዋጋኻ ክሳብ ክንደይ ክትቅይር ትኽእል ኢኻ። ጀስት ሚኒማም 300,000 ክንብላ ንኽእል ኢና። ከምቲ ኣፎርድ ዝገብረልካ ማለት እዮም ኣፕሩቭ ዝሃባ ስጋብ 500,000 ክንብላ ንኽእል ኢና። ክንደይ ቤድሩም የድልየካ? እንታይ ኢለ፣ ሚኒማም ክልተ ቤድሩም። And then okay, sorry, no, ሰለስተ ቤድሩም፣ my bad. ክንደይ ባዝሩም? Two bathroom. One and half ክትገብሮ ትኽእል ኢኻ። By the way, one and half is fine. ሓንቲ full እያ ኩሉ ዘለዋ፣ እታ ሓንቲ ከዓ half ማለት እዩ። Okay, home type apply ክንገብራ ኢና፣ እዚኣ ክነእትዋ ኢና። እንታይ ዓይነት type ዘለካ፣ እቲ family home house፣ town home ዘለካ፣ multi family home፣ condo፣ ኩሉ ሰለስተ just all ክንብላ ኢና ድሓን። Do we have all? Apply all. And then more, what is this more coming from? Coming soon. Okay. So search እንድሕር ጌርና ነዚኣ፣ እንድሕር search ጌርና እዚኣ ኢና ከተምፃልና ትኽእል ማለት እዩ። ባዕሉ ኣውቶማቲክ እዩ ዝኸይድ by the way. Yeah. So እዚኣ ንልካ ሰለስተ bedroom ሰለስተ bathroom ዘለዋ 410፣ ክንደይ ኢና ኢልና፣ 500 ዋጋ ስለ ዝሃብና። So ከምዚ እንዳገበረ የምፃልካ ማለት እዩ። ሽዑ ንስኻ ክንደይ ገይሩ፣ ከመይ፣ ክንደይ ፀኒሑ፣ ኩሉ ተኣሽሙ ትገብር። እዚ Zillow ብጣዕሚ እየ ዝፈትዋ እዚ ፋሚላ looks good። ንኣብነት ሲ እዚኣ for sure condo፣ ኩሉ multi family home እያ ኩሉ ስለ ዝበልና። 490 looks good. This house is very good. ንኣብነት search ክትገብራ ትኽእል ኢኻ እዚኣ፣ can find that out. Yeah, square feet ናታ 1306 square feet ክብል ከለኹ እቲ ኢንች ውሽጣዊ ጥራይ ዘሎ እዩ ማለት እዩ። ውሽጢ ውሽጢ ገዛን እቲ ኩሉ ተሰሪሕሉ ዘሎ እዩ። So ክልተ car garage ንህለዋ ትሪኡ ኣለኹም። መንደቃ ብጣዕሚ ፅብቕቲ ደስ ትብለካ። 491 ዋጋ ክሽየጥ ትብል ኣሎ። ስለዚ as early as today ሎማዓንቲ tour ክትገብር ትኽእል ኢኻ ኣብታ ገዛ። ብኩሉ ኣብዚ ንህለካ እንታይ እዩ፣ single family home ምዃና፣ 2001 እያ ተሃኒፃ፣ heater and air condition ኣለዋ፣ እቲ car garage ንህለዋ፣ like HOA fee 45 ቅርሺ ኣለዋ። እታ HOA ዝበልናያ ንህልካ እዚኣ 45 ቅርሺ ኣለዋ። Square feet ክንደይ እያ? 6490። That means it should be lot. Square feet 1306 እንዳበለስ ኣብዚ ከዓ ኣርባዕተ፣ no, this should፣ እዚኣ lot ክትከውን ኣለዋ። እታ ቃል lot ኩሉ ኩላ እታ መሬትካ ማለት እያ። Square feet ግን እታ ውሽጢ ገዛኻ ጥራሕ እያ። So ንሓንቲ square feet 375 price ኢሎም ኣለዉ። So 20 ትሪኣ ኣለኻ፣ 23 hours on Zillow ገይራ ኣላ። So ነዚኣ so far ክንደይ ሰባት ሪኦማ? 291 views. God damn it. Wow, this is ridiculous. ኣብ ውሽጢ 23 ሰዓት ማለት እዩ views ሪኦም ኣለዉ። Maybe online ጥራይ ክኸውን ይኽእል እዩ ማለት እዩ። I don't know. So ብዛዕባ ናይ history ከተፅንዖ ትኽእል ኢኻ። ኣብዚ ብዙሕ ነገር ከተፅንዕ ትኽእል። ክመፅእ እየ ድሓን ናብዚ። እቲ value ናይታ ገዛ ትሪኦ ነሩ ከመይ ነይሩ? Let's say, yeah, ኣዎ፣ 2014 ሲ ክንደይ ነይራ ብለና ኣሎ? 210። Then ሽዑ ኣብ ዝሓለፈ May 22 504 በፂሓ ነይራ። Almost ክንደይ down ገይራ ኣላ? Almost, yeah, about 14,000 ማለት እዩ። Divide ተጌርካ እቲ minus፣ I don't know, maybe 2%, 3% down ገይራ ኣላ። So ቀፂላ ቁሩብ ሓሲራ ነይራ ኣብዚ በዓል June ዝሓለፈ ማለት እዩ። Then ሕጂ ቁሩብ back ገይሩሎ እቲ ገዛ ተመሊሱሎ። እዚ ናታ እዩ። So እንታይ ኢኻ ኣብዚ ተፅንዕ ዘለኻ? መዓስ እያ ተሸይጣ? ረኣይዋ ትሪኦ ኣለኹም። ብ2007 ሲ 192 ቅርሺ እያ ተሸይጣ እዛ ገዛ እዚኣ። God damn it. Wow. ብ2002 ከ ክንደይ ተሸጣ? 194። ሰብዚ ሽዑ ገዚኣስ ሕጂ ክሸጣ እዩ። Wow, ትሪኦ ኣለኹም ዶ? እንድሕር 500 ሽሕ ሸይጥዋ ሲ ክንደይ ገይሩ? Okay, let me do this calculation. Okay, let's say 500 minus 190, almost 310 ሽሕ ክኸስበላ እዩ ሰብዚ ኣለኻ። 310 ሽሕ ሲ ከሲቡላ። That's a lot, right? It's a good fun. ወላ ሓንቲ እኮ ይገብረላ down payment በቃ እንዳነበረ ስራዮ። ንስኻ ገዛ ክራይ እንዳነበርካን ገለ እንዳገበርካ እንዳኸፈለ ሲ ንሱስ ኣብኡ 310 በቃ ክላስ እንዳ profit ረኺቡሎ ኣብኣ እንዳነበረ ማለት። That's a lot, a lot, a lot, big jump ማለት እዩ። So ኣብቲ ሸይጣ ናታ tax፣ property tax ከዓ ኣለኩም 2678 ቅርሺ እዩ። ካልእ እንታይ ኣለና? ወያ 3074 ገለን እቲ mortgage ክመፅእ ይኽእል ይብለና ኣሎ። እንድሕር ካልእ እዚኣ ከተካርያ ደሊ እንድሕር ኮንካ 2713 ከተካርያ ትኽእል ኢኻ ይብለና ኣሎ። So yeah, that's how we can find out ማለት እዩ። ከምዚ ጌርካ ናይ ባዕልኻ ምስኡ ክትላለ ትኽእል ኢኻ። ውሽጣ ብስነ ስርዓት ኩሉ ክትሪኦ ትኽእል ኢኻ if you want. Yeah, let's do this. 19 ስእሊ ኣለዋ። Yeah, I love it. It's beautiful house, by the way. I wish it could be ከባቢ 400 እዚኣስ። Yeah, it's beautiful inside. Yeah, clean and nice. Yeah. Yeah, እቲ rooms ማለት ክሽነ እውን ፅቡቅ ኣሎ። Just you don't need any ኣብዚ fix ዝበሃል ኣየድልየካን። ወልወልካ ምእታው ጥራሕ፣ ዋላ ሓንቲ ኣየድልየካን እዩ። ክሽነ looks nice. Yeah, backyard በዚ እውን it's big glasses. I love it. It's good. ፅቡቅ view ኣለዎ። Yeah, bathroom is okay. እቲ ካርፔት ምዃኑ ቁሩብ ደስ ኣይብለካን። ያ ባዝሩም እንደ ክዳውንቲ ካዚ ከዓ ፅቡቅ ኣሎ። ዋው፣ that's it, that's it። ሕጂ ከምዚ እንዳገበርካ ምስቲ ገዛ ክትላለን ክትለማመድ ትኽእል ኢኻ። ሽዑ ሒዝካዮ ትኸይድ። Roof looks, by the way, good። ሩፍ ከማን ፅቡቅ እዩ። ሽንግ እዚ looks good። ያ፣ looks good። ዓብዪ ብድሕሪት እውን ሃለካ ሳዕሪ ዘለዎ ያርድ እውን ኣለዎ። ፅቡቅ እዩ። I like it። ያ፣ ኢንተረስት ድሕሪ ኮንካ ናብኣ ትግበር ምፃእ ማለት። ሕጂ ከምኡ እንዳገበርካ ኢኻ ትሪኦ። So ኣደደስ I know ካብ ሒዘኩም ሰላት ሰይ ኣብዚ እዋን ገዛ ምግዛእ ከመይ ትሪኦ? ያ፣ let me back this። ነዛ ገዛ እዚኣ እንድሕር ገዚእናዮ፣ ዓዊታ መን እዩ ሓዊት ዘሎ? ዓወት always, yeah, you can have this iPad. By the way፣ እዚ ከውፅኦ ድሓን፣ እዚ ካብቲ ዩቱብ ክመልኦ ከለኹ ከውፅኦ። I'm gonna say thank you. 100%. Okay, it has 100%. 100%? Yes. Good question. ንስኻ ፋይናንሻል ኣድቫይዝ ኣይኮነን ሌክቸር ዝገብር ዘለኹ፣ make sure that ንስኻ እንድሕር ዓቕሚ ኣሊካ ነዛ ንሪኣ ነበርና ገዛ ክሳብ 3000 ክትከፍላ ትኽእል እንድሕር ትኽእል ኮንካ፣ 3000 እውን ኣየድልየካ። ነዚኣ ዳውን ፔመንት ካ ሃይ ጌርካ ገንዘብ ተሊካ ክትከፍላ እንድሕር ትኽእል ኮንካ ፀገም የለን። Can you take your sister, please? Thank you, honey. ዮሃና፣ ይቕረታ፣ please hold me, let me check. Say hello. ያ፣ ይቅርታ፣ sorry። So ተስፊት ናብዛ ገዛ ክመፅእ እያ። ለሚ ናብታ ሞርጌጅ ካልኩሌሽን ክመፅእ እየ። ይቕረታ። ፅቡቅ ትሕቶ እንድያ፣ ኩሉ ሻዕ ትሕተት እያ። ኦራይት፣ እታ ገዛ 490 እዮም ኣብ ዕዳጋ ኣውሪዶማ ዘለዉ። ኦኬ፣ 490 ሽሕ፣ 91 እንድያ፣ 90 ሽሕ። ኦኬ፣ ሶ ንስኻ 20% ዳውን ፔመንት ክትገብር ትኽእል ኢኻ። ዓቕሚ ኣለካ። 30 ዓመት ሞርጌጅካ፣ ኢንተረስትካ 6፣ FHA ይኹን 6.75። ካብኡ ንታሕቲ እውን ክትገብር ትኽእል ኢኻ ሞርጌጅ። ባይ ዘ ወይ ክሳብ 3.5 ክትገብር ትኽእል ኢኻ። ግን ዲፐንድ ናትካ፣ ዲፐንድ እንታይ እዩ ዘለኹ፣ ናትካ እቲ ክሬዲት ስኮርካ ፅቡቅ ድዩ፣ ኢንካምካ ከ ፅቡቅ ድዩ? እቲ ኢንካም ከ ከምቲ ክልተ ነገር ብዝያዳ ፅቡቅ ድዩ፣ እሱ ዝበልናይ ማለት እዩ። ፅቡቅ እንድሕር ከይዱ፣ yes፣ እዚ instead of 20% you can do 3.5% down payment ክትገብር ትኽእል ኢኻ። So property tax ክንደይ ኢና ኢልና ገንዘባ ማን ክቕይራ እያ? 2600 ገለን እያ፣ ሓቂ ዶ? 2678 ተዘይተጋግየ። ሆም ኢንሹራንስ 1800 ትረኽበላ ትኽእል ኢኻ። PMI የብልካን 20 ስለ ዝኾነ። HO 45 እንድያ ዝረአናያ፣ 45 ቅርሺ እያ ዝረአናያ ማለት እዩ። ሆም ኦውነር ኣሶሲዬሽን ማለት እዩ። So እንተዘይተጋግየ እቲ ናምበር፣ ቁሩብ ናምበራት ተጋግየ ከዓ ድሓን ኣብ መንጎ ዝዕረ እዩ ማለት እዩ። So እዚኣ እያ እታ ካልኩሌተር ናትካ። ኣብዛ ሰዓት እዚኣ ክትገዝኣ ሞርጌጅካ ናትካ፣ ኤማ 2894። ነዛ 2894፣ 2894 ቅርሺ ኢኻ ክትከፍል ትኽእል ማለት እዩ። ክንደይ ትኸፍል ኣለኻ ገዛ ክራይ እንድሕር ትነብር ኣለኻ? እስኻ እንድሕር ኣን ኣቨሬጅ 2000 ዶላር ትኸፍል እንድሕር ኣለኻ፣ ፋሚሊ ኣለውኻ እንድሕር ትኸፍል እንድሕር ኣለኻ፣ why don't just buy this house? ስለምንታይ ኢኻ ክትገዝኦ ዘይትኽእል? እዚ 800 ቅርሺ ኣነ ኤክስትራ ተእቱ ዘለኻ፣ ኢንካምካ ከዓ ደሓን እዩ ኣለካ፣ ኣፕሩቭ ኢሎምኻ እዮም። ስለዚ እንታይ እዩ ዝሃስየካ ዝኽእል ንዓኻ? ካብ ገዛ ክራይ 2000፣ I don't know፣ 2000 ከማን ውሕድ ይህበካ ዘለኹ። 2000፣ ካብ 2000 ኢኻ ገዛ ክራይ ትኸፍል ዘለኻ። So 2000 እንዳኸፈልካ another 800 ወሲካ እንድሕር ከይድካ is the best to buy ማለት እዩ። Then ነዛ ገዛ እዚኣ ድሕሪ ዓመትን ፈረቓን፣ ድሕሪ whatever፣ ድሕሪ ዓመትን ፈረቓን፣ ድሕሪ 2 ዓመት ክንቅይራ ንኽእል ኢና። Of course interest rate ናብ 4% ኣከባቢ ክመፅእ እዩ፣ just an average ማለት እዩ። So ትሽዓ እንድሕር ጌርካ እቲ ካልእ ኣይቅየርን እዩ፣ ብሽ እኳ ደኣ ክውስኽ ዝኽእል እዩ። So your mortgage is gonna be about 2200 ማለት እዩ። እዚ ኩሉ ኢንክሉድ ገይረዮ ዘለኹ፣ እዚ ነዚ ላዕሊ ትረኣይዎ። ሕጂ ንስኻ ሕልፊ ከምዚ ዝሓለፈ እንድሕር ናብ ሰለስተ ገፁ እንድሕር መፂኡ ከዓ ናብዚ ዕድላት እንድሕር ረኺብካ ናብዚ ሪፋይናንስ ነገርካ ኢኻ፣ your mortgage is gonna be 2000። እታ ገዛ ክራይ ትኸፍለላ ዘለኻ ሕጂ 2000 ድያ 2000ን ገለን ግን ንሳ እያ ክትውስኽ፣ እዚኣ ግን ንታሕቲ ኢኻ ክትቅንሳ። So እዚኣ ካልኩሌሽን ዝረኣኽዋ እያ። ናብታ ተኣሽመይ ክመፅእ፣ if you are financial set፣ እንድሕር ንስኻ ዓቕምኻ ፋይናንስ እንድሕር ኣለካ ኮይኑ፣ ነዚ ክሳብ ክንድዚ ክትከፍል ትኽእል እንድሕር ኮንካ፣ ክሬዲት ስኮርካ ፅቡቅ እንድሕር ኮይኑ፣ ኢንካምካ እውን ስቴብል እንድሕር ኮይኑ፣ ባንክ እውን ራይት ኣወይ ክህቡኻ ዝኽእሉ እንድሕር ኮይኖም ሲ እንታይ እዩ ዘፅንሕ ዘለካ? ወክትሕት እንድዩ ክወርድ እንድዩ ገለ፣ of course ክወርድ ይኽእል። I don't think so that ኣላ ከምዚ ወይ ዝበልና እንድሕር ከባቢ 5 ሚልዮን ሾርት ገዛ እንድሕር ኣሊና ክወርድ ኢልካ ኣይትሕሰብ። ምክንያቱ ሕጂ ኣሕዋት ሓንቲ ነገር ንእሽተ ክዛረባ ዝኽእል ኢንተረስት ሬት ፌደራልስ ኣብ ምውድኦም እዮም። So ኢንተረስት ሬት እንድሕር ኣብ ምውድኦም ኮይኖም ፌደራልስ እዞም ሰባት እዚኣቶም እንድሕር ይውድእዎ ኣልዮም ብዙሕ ሰብ ገዛ ክገዝእ እዩ ዝዳሎ ዘሎ። መን እንተልካኒ እቲ ቢሊየነርስ እቲ ኢንቨስተርስ፣ ምክንያቱ ጥቕሚ ናይ ሪል ኢስቴት ፈሊጦሞ እዮም። እዛ ገዛ እዚኣ ትሪእዋ ኣለኹም ዶ? 20 ፐርሰንት ዳውን ፔመንት ንሶም ይግደዱ እዮም። 20 ፐርሰንት እዚ ኢንቨስተር 20 ፐርሰንት 25 ዳውን ፔመንት ገይሮም ከብሎ ይኽእሉ እዮም። ነዛ ገዛ እዚኣ 3500 ከካርዩ ይኽእሉ እዮም። ቡም ቴንክዛ ኣብኡ ኢና ክንነብር ኣነ ንስኻን ማለት እዩ። So ኣብኡ ኢና ክንነብር። So you can, if you like, if you able to, if you can afford it, afford ክትገብሮ ትኽእል እንድሕር ኮንካ always to buy good። ኣፎርድ ክትገብሮ ዘይትኽእል እንድሕር ኮንካ ኣይትግዛእ። ፅኑዕ ስራሕ እንተዘይብልካ ወይ እውን ካልእ እንድሕር ኢልካ ኣይትግዛእ። እንድሕር ክትከፍሎ ትኽእል እንድሕር ኮንካ እቲ ወርሓዊኻ ግን the house value is always increase። እታ ገዛ ርኢኹም ኢኹም 190 ገዚእዋ ናብ 504,000 በፂሓ ነይራ። So if you can do that, that's the best. That's why ሕጂ ኣነ ኣብዚ ኣርጊመንት ዝገብር ስታክ ዶ ካልእ ዶ፣ no, this is better, real estate is better. ስታክ always ክንድተን ነዚአን ዳውን ፔመንት ዝገበርካለን ጌርካ ስታክ ሲ ከምአን ክበፅሓ it's very hard። ክበፅሕ ይኽእል እንዲ just 10,000 ናይ 20,000 ጌርካ ሱቕ በልና ኣብኡ ክበል። እዚኣ ግን you living on it፣ ኣብኡ ትነብር ኣለኻ፣ ፋሚሊ ትምስርት ኣለኻ፣ ኣብኡ መቐረት ተጥሪ ኣለኻ። ገዛኻ ሽታ ሽታኻ እዩ ማለት እዩ። ያርድኻ ገለኻ ገረብ ክትተኽሎ ትኽእል፣ ዕፉን ክትገብረሉ ትኽእል፣ whatever you are happy life ኣለካ። Things are like ካልእ the worst ትኾን ንዓ ኣኪብ ተጌርካ ግን that's the best to me. I don't care everything except my home። ደቅኻ ተዕብየሉ ዕምባባ ትሪኦሉ እዩ። ሬንት ካብቲ ናብቲ ኺድ ኣሰት ኣይተጥርን ዘለኻ። ኦኬ ሮበርት ካሳኪ ኣሰት ኣይኮነን ይብለካ እዩ ንገዛ። This is a real asset. What does that mean? It's a real asset. ብሳይንስ ብፋይናንስ ሪል ኣሰት እዚ። ኦ ያ ካብ ጅባኻ ተውፅኣሉ ንኻ ገንዘብ ካልእ ካልእ ክብለካ ክእል እዩ። No, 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 it doesn't matter። ምክንያቱ ምውፃእካ ኣይተርፈካን እዩ። ገዛ ክራይ ኢኻ ትካረ ዘለኻ ማለት እዩ። So ዓዊታ here you go, that's for you ማለት እዩ። ሃይ ሕጂ ተበግሶ ፎርሳ ንምግዛእ፣ ሕጂ ተበግሶ ፎርሳ ንምግዛእ ያ። ሃብቶም መርሓባ መምህር፣ እንቋዕ ደሓን መጻኻ። ዋ ሃብቶማ ውዒልና ኢና እንታይ ሕጂ ደኣ ደሓን ክንመጽእ ደኣ ውዒልና ኢና ኣብዚ። ኦኬ ካልእ እንተልዩ ንቐጽል። ብዙሓት ሰባት ኣለኹም by the way፣ ልዕሊ 60 ይርኢ ኣለኹ ሕጂ። So ዝኾነ ሕቶታት ተልይኩም መርሓባ፣ I can just answer it. Thank you ዓዊት፣ I love it. So ኩሉ ሻዕ ሕጂ ዶ ክንገዝእ ሕጂ ዶ ኢንቨስት ክንገብር ኩሉ ሻዕ every day is good as long as you can afford። ኣፎርድ ክትገብሮ ኣለካ፣ ተቢልካ ክትከይድ ኣይትኽእል። So 0 0 ወለድ ከመይ ትሪኦ? እስኪ ሃብቶም ድገመለይ። 0 0 0 0 ወለድ by the way ናይ ቤልጅየም ሰብ ዝሓተተን ልላ እንታይ ኢልኒ? I hope ሰምዓ ክኸውን፣ I don't know። ሕጂ ምግዛእ እቲ ገዛ ሲ ሃይ ዶ ሕጂ ዳውን ፔመንት ክገብረሉ ዋላስ ድሓር ምስ ገዛእክዎ? No፣ ዳውን ፔመንት ክትገብር እንድሕር ድሌት ኣለካ ኮይኑ ቅድሚ ምግዛእካ ክትገዝኣ ከለካ ዳውን ፔመንት ግበረላ። ምክንያቱ ነቲ ኢንተረስት ሬት ይሕግዘካ እዩ፣ ዳውን ይገብረልካ እዩ ሓደ። ካልኣይ ከዓ ነቲ PMI ነቲ ኢንሹራንስ ከዓ ዜሮ ይገብረልካ እዩ። PMI እንድሕር ኣለካ ክትገዝእ ዳውን ፔመንት ካብ ምስ ገዛእካያ ኣለካ ገንዘብ ድሓር ድሮፕ ትገብሮ፣ ክትገዝኣ ከለካ ክትኣቱ ከለካ ዳውን ፔመንት ግበሮ። ግን ኣነ ከም ዝሓትኮ ናይ ቤልጅየም ዝበለትኒ እዛ ሰብ እዚኣ ሲ 2.25 ኢንተረስት ሬት፣ ን2.5 25 ኢንተረስት why do I have to pay a down payment? No, I will not. To me, let me share እውን ገይራ ሃለያ ነይራ ክንደይ። Let me do ክዝክራ እየ ድሓንታ ናምበርስ ክዝክራ እየ። ክገርሞ ኣብ ቤልጅየም እያ። ኣኮርዲን ነዚኣ ሰይዳ ሃለ ነዚኣ ተማሂራ ፈሊጣታ ማለት እዩ። ኦኬ ሕዲጎምን እኮ I don't know ከባቢ it's okay like ከባቢ 250,000 ድያ ገለ ክንደይ እታ ገዛ ከምኡታት እያ by the way ድሓን። So down payment ዜሮ እየ ክኸይድ ኣነ። So 30 ዓመት ኢንተረስት ሬት፣ እታ ኢንተረስት ሬት 2.75 2.65 ድያ ድሓን ኣቨሬጅ ክበኩም ኣይክዝክራን እየ እዚታት። I don't remember። እቲ ቁፅሪ ኣሎ ግን ፌስቡክ ናይ ፐርሰናል ስለ ዝኾነ እታ ሰብ ክውፃእ ደለኹም እምበር ኣለኒ እቲ ሓበሬታ። So ኩሉ ዜሮ ክኸዶ እየ ድሓን። Think that ከባቢ by the way 800 ቅርሺ ናታ ፔመንት መፂለይ ነይሩ። ኣይ ኣብቲ ግዜ እሱ እንታይ እዩ እንድዒ እቲ ገዛ ድዩ ሕሱር 1,000 ቅርሺ። ኦኬ ነዚኣ ሲ ዳውን ፔመንት ክገብረላ ዶ? እንድሕር እታ 1000 ቅርሺ ኣለያትኪ ክትከፍልያ እንድሕር ትኽእል ኮንኪ፣ I think ሰናትኩም 800 እያ እንተዘይተጋግየ፣ እንድሕር ክትከፍልያ ትኽእል ኮንኪ why do you need down payment? ምክንያቱ እቲ ዳውን ፔመንት ክትገብርዮ ትኽእሊ 20 ፐርሰንት ኣብዚ እንድሕር let's say 20 ፐርሰንት ንብለሉ ኢና ኣብዚ እቲ 20 ፐርሰንት ናይቲ ዳውን ፔመንት 20 ፐርሰንት እንድሕር ክትከፍል ትኽእሊ 50,000 ዶላር ማለት እዩ። Why this money not investing ናብ ውሕስ ዝኾነ ናብ CD? ውሕስ እየ ዝብል ዘለኹ ኣነ። ውሕስ ዝኾነ ኢንቨስት ዘይትገብርዮ 5 ፐርሰንት ክትረኽቦ ትኽእል ኢኻ። ያ ኢንቨስቲንግ ካልኩሌተር ሕጂ እተን 50,000 ሲ ካብ ኣብ ናብኡ ን2.5 ፐርሰንት ራያ እዚ ሕዝኒ ን2.5 ን2.6 ሴቭ ንክትገብርስ 50,000 ዶላር እትያ ኣላ ንህልኩም። እታ 50,000 እዚኣ ንህልኩም እዚኣ ዳውን ፔመንት ኣብዚኣ ማለት ሶ እቲ 50,000 ሲ ካብ ናብኣ ክትገብሪ እያ። ዋይ ኣብዚኣ ጌርክን 10 ዓመት ብ6 ፐርሰንት like you know annually ወላ ሓንቲ ኣይትወስኽ እውን ኮንትሪቢዩተር ኣይትግበሪ ገለ ኣይትግበሪ ኣይትወስኺ just zero ንዓ ጥራሕ ሲ ኣዋፍርያ። Like think that 89,000 ዋጋ ናይታ ገዛኺ። So why do you እንተ ነፊዕኪ ከዓ ነፊዕቲ ተኾንኪ ከዓ 100 ቅርሺ ንዓ ወስኸላ። 100 ቅርሺ እዩ ዘሎ ኣብ ማነ ዘሎ ክገብራ እዚኣ ይድፈን እንተ ነፊዕኪ ከዓ ሄዩ። So 107,000 ክህልወኪ። So ናብዚኣ ምእታው ማለት 50,000 ካሲ you losing that money። እንድሕር ክቡኻ ዝኽእሉ ኮይኖም እቶም ባንኪ፣ እንድሕር ክትከፍላ ትኽእል እንድሕር ኮንካ እታ ወርሓዊ 1000 ቅርሺ፣ so you don't have to do this። እንታይ ክትገብር ትኽእል ኢኻ መሲልኩም? እንድሕር ክትከፍላ ዘይትኽእል እንድሕር ኮንካ ወይ እውን እንድሕር ይኸብደካ ኮይኑ ባንኪ ትንካሽካ ኣብ መንጎ እንድሕር ኣልየን እውን you can do this። ድሕሪኡ ከይድካ ነቲ ፕሪንሲፓል ናብቲ ባንክ ከይድካ ነቲ ፕሪንሲፓል ፔመንት ኢልካ ክትከፍሎ ትኽእል ኢኻ። ፔይድ ኦፍ ነቲ ገንዘብ የሸግረካ እንድሕር ኮይኑ ናብቲ ፕሪንሲፓል እዚ ክፈሉሎ ኢልካ እቲ ዘለካ ገንዘብ ሽዑ ፈትኖ እሞ 6 ወርሒ ክትከይድ እንድሕር ክኢልካ እንድሕር ሽግር ዝፈጥረልካ ኮይኑ ከይድካ ሽዑ ናብቲ ፕሪንሲፓል ከይድካ ክፈሎ እታ ገንዘብ እታ ትደልያ ገንዘብ። What happened? ክትገብራ ትኽእል ኢኻ፣ ከተውርዳ ትኽእል ኢኻ ማለት እዩ። Alright, I hope ትሰምዕያ እዛ ካብ በልጅም ዝሓተትክን ማይ 7 ፐርሰንት ወለድ። ያ 7 ፐርሰንት ወለድ ሃብቶም ከይድና ኢና ከም ወይ ዝበልናዮ ክትገብሮ እንድሕር ክተምፅኦ ትኽእል ኮንካ ኣፎርድ ክትገብሮ ትኽእል እንድሕር ኮንካ ክንደግማ እዚኣ ዋላ 8 ፐርሰንት ግዛእ ክትከፍላ ግን ትኽእል እንድሕር ኮንካ። ምክንያቱ መዓስዮም ኢንተረስት ሬት ዳውን ክገብሩ? Let me back again my share ኣሕዋት sorry እቲ ኩሉ ሻዕ ሶርስ ይጥቀም ስለ ዝኾንኩ ኣይትሕዝለይ እንትኾኑ ሶርስ ከሪኦኩም ክትመሃርዎ እውን ስለ ዘለኩም። So CME መዓስዮም ኢንተረስት ሬት ምቑራፅ ክጅምሩ? ዕለት 20 መቸም ጆይን ግበርኒ፣ ድሕሪ 3 መዓልቲ ጆይን ግበርኒ ኢኹም ናይ ሹ ክነግሩና እዮም እንታይ ክቡና እዮም። So far ኣይውስኹን እዮም። መዓስ እዮም እዚኣ ካት ክገብሩልና ምቑራፅ ክጅምሩ ፕሮባብሊቲ ክመፅእ እየን ኣብዚኣ ትርኢ ኣለኻ። ካብዚኣ ጀሚሮም ምቑራፅ ክጅምሩ እዮም። ካብ ወርሒ 6 ዕለት 12 2024 ካብኣ ጀሚሮም ምቑራፅ ክጅምሩ እዮም ዝብል ግምታት ኣሎ። So መወዳእታ ዓመት ንዓመታ እየ ዝብል ዘለኹ ንኣብነት 2024 ሲ ፉል ፐርሰንት ክቆርፁ እዮም። ፉል ፐርሰንት ክንደይ ክኸውን እዩ ሬት ሽዑ? ካብ 450 ክሳብ 475። So ሓደ ፉል ፐርሰንት ሕጂ 7 ዘሎስ ከባቢ 599 ኣከባቢ ክመፅእ እዩ ተስፋ ኣሎ ሽዑ ንዓመታ ማለት እዩ። So you don't have to ንዓመታ እውን ደብል የብልካን ኣናዘር እዚ ክብለካ ግን ክቕየር ይኽእል እዩ። ቴክኒካሊ ክቕየር ይኽእል እዩ። Like ገለ ነገር ኒውስ ኩሉ ሻዕ እዚ ፕሪዲክሽን እዚ ኢንዲኬተርስ ናይቲ ማርኬት they can change right away if there is anything happen። ሶፍት ረሰሽን ክረአ ይበሃል ኣሎ ኣብቲ ኢኮኖሚ ኢና እዚ ማይክሮ ኢኮኖሚ ዝገልፆ እዩ። እንድሕር ንሱ ተራእዩ ኮምፕሊትሊ ነገራት ክቕየር ማለት እዩ። So እዚኦም ክቆርፅዎ እንድሕር ጀሚሮም that is the best። ሽዑ ኢንቨስት ሽዑ ሪፋይናንስ ክንገብሮ ንኽእል ኢና። ሰላም ብራዘር፣ ካልእ ግዜ ክትገዝእ እንተደሊኻ ነርካ ዝኸውን ከመይ ገዛ ክትገዝእ ኣለካ? Thank you። ኦ ካልኣይ ግዜ ማለት እያ ክትኮን። ያ ካልኣይ ግዜ ገዛ ክትገዝእ ተደሊኻ ያ you can buy, you can buy ቦም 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 ቦም። That's why investors 28 ገዛ ዝውንን እሶ እንተ ተመራፂ መጀመርያ ሊሚት ኣለዎ ርሕቀት ካብዚ ናብዚ ይብለካ እዩ። ሓንቲ ገዛኻ እንድሕር ኣብዚ ኣልያ እታ ካልኣይቲ ገዛኻ ርሕቀት ክትገዝእ ትኽእል ኢኻ። እንተተኻኢሉ ግን እንድሕር ሰብኣይን ሰበይትን ኮንካ ብሕልፊ you can just do as ንስኻ ኔም ካብቲ ሓደ ተሊኻ ሰበይትኻ ኔም ኣብቲ ኣግበራ፣ ወይ ክልተኻ ኣብ ሓንቲ ተሊኻ ክልተኻ ክትገዝእ ትኽእል ኢኻ። Two ways ክትገዝእ ትኽእል ኢኻ። ሓደ መጀመርያ if you do as investing እንድሕር ትገብሮ ኮንካ ብLLC ስለ ትገዝኦ ፀገም የብልካን። ብናትካ ፐርሰናል ጋራንተር እንድሕር ኮይኑ ኾን ሓደ ገዛኻ ክትገዝእ ትኽእል ኢኻ ማለት እዩ። ሽግር ዝበሃል የብሉን። ኣብቲ እቲ ዘለካ ኣታዊ ግን ክምቀለካ እዩ። ኢንካምካስ ሃይ ክኸውን ኣለዎ። ምክንያቱ በታ ሓንቲ ኣታዊኻ እንድሕር ነታ ሓንቲ ገዛ ገዚእካ ኣሊኻ ንዓ እውን ኣፕሩቭ ንኸብሉኻ እንድሕር ቁሩብ ዲፊካልት ወሲዳሃልካ ነይራ፣ ቁሩብ ሽግር ፈጢርሃልካ ነይራ፣ ነታ ካልኣይቲ ንክትገዝእ እታ ገንዘብ ንሳ ክትመቓልያ። እንታይ እዩ ክርዳእ ግን ሕጂ ንስኻ ነዊሕ ዓመት ዝግበርካዮ ገዛ እንድሕር ኮይኑ ውሑድ ፔይመንት ትኸፍል ተነይርካ፣ ሕጂ ድሕሪ ክንዲ ዓመት ፀኒሕካ ኣታዊኻ እንድሕር ዓብዩኻ ካልኣይ ገዛ ክትገዝእ። Yeah, you can do that. This is USA, special USA ማለት እዩ። Two ways ከምኡ ክትገብሮ ትኽእላ። As investment ገዛኻ ክትገዝኦ ትኽእላ። As investment 20% down payment ጌርካ ነቲ ገዛኻ ክትገዝኦ ትኽእላ። ብስምካ ዘይኮነ ጋራንተር ናይቲ ኢንቲቲ ጌርካ ከዓ ክትገዝኦ ትኽእል ኢኻ ማለት እዩ። Yes, you can do that, ዮናስ። ኦኬ፣ እሞ ክንቆርስ ይኣኽለና መስለኒ። ሰበይቲ ትዕግርግር ኣላ ኣብዚ ከባቢ። ደንጊና እያ። So እዚ ዳሕረዋይ ሕቶታት ክብሎ እየ፣ ክቆርፀ እየ። ምክንያቱ ኦልሞስት ሰዓትን ፈረቓን ኮይኑ ኣሎ። So ነታ ቪድዮ ጥራሕ ናብቲ ተኣሽሙ ክገብራ እየ። ፕሊዝ ነዚ ሕጂ እውን ክደግማ ፅባሕ፣ እዚኣ ሓደ ብዙሓት ኣለኹም ኣብዚኣ። I need your help. I'm asking you, I'm begging you now. ሓገዝ እየ ዝሓተኩም ዘለኹ ሕጂ። ናባይ ፋንድ ክትገብሩለይ ኣይኮነን። ብዙሓት ሓገዝ እየ ዝሓት ዘለኹ። Please, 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 please. እዚኣ ትሪኡ ኣለኹም ኣብ ፌስቡክ ናተይ ፔጅ ኣላ። እዚኣ ሓገዝ የድልያ ኣሎ። ነዚኣ ገንዘብ ብዓቕምኹም ዋላ 10 ቅርሺ ይኹን ዋላ 5 ቅርሺ ይኹን፣ እዚ ሓውና ትሪኡ ኣለኹም ሓሙሽተ ቆልዑ ዘለዎ እዮም። ሕክምና ሓገዝ የድልዮ ኣሎ። ክሳብ 150 እቲ ሓደ ኣካላቱ ለቢሱ ማለት እዩ። እዚ ፅሑፍ ንህለኩም ከተንብቦ ትኽእሉ ኢኹም። I need you ኣብዚኣ ድሮፕ ክትገብሩ ብዓቕምኹም። ይርዳእኒ እዩ፣ ብዙሕ ወፃኢታት ኣሎ፣ ብዙሕ ሕጂ እውን ብዙሕ ሓገዛት ይሕተት ከም ዘሎ ይርዳእኒ እዩ። ግን I needed help. This is big help. If you can do that, that will be appreciated and thank you. ኣብ ፌስቡክ ናተይ ከይድኩም ክትረኽቧ ትኽእሉ ኢኹም። ኣብቲ yeah, this is my home page, Facebook. Yeah, I have Facebook is now you can do whatever you want. This is me. So ታሕቲ ከይድኩም ኣላትኩም፣ ኣብዚኣ ናትልኩም you can just find that out. And thanks for your help. ኣቐዲመ የመስግነኩም እዚ ሓገዝ ዝገበርኩም ወይ ከዓ ትገብሩ ዘለኹም። I think so that's all. ሕቶ ተዘይብልና ክንከይድ ኢና መስለኒ። ሕቶ ተልዩ ግን ክማላእ፣ ቀዳሚ ናብ ቡና ክሰቲ ናብ ስራሕና ክሰርሕ ማለት እዩ። Thank you. Thank you so much. Thank you ሰላም። Thank you ሃብቶም። Thank you ዮናስ። Everybody thank you now. Everybody thank you. Talk to you next time, guys. Next week ናይ ቢዝነስ ከምዚኣ ዝበለት ነዊሕ ክትህልወና እያ። ነዊሕ ኢና ክንገብር። ከምዚኣ ተን ነጥቢ ነጥቢ ከምፀነ ግን ገለ ሕቶታት ክምለስ እየ። ገለ ገለ ምስኡ ዝኸይድ። Okay, what about California? California is good. It's a millions of ዝተሓተ ገዛ ኣብኡ ሚልዮን እዩ። እንታይ ንሓደ ክፍሊ ንክልተ ክፍሊ፣ like ንክልተ ክፍሊ just millions ኩሉ ሻዕ። It's good to live. California is the best. ግን ኣነ ኣብዚ ዝምህሮ ወይ ከዓ ኣነ ኣብዚ ዝብሎ ኩልኹም እቶም ንኣሽቱ መንእሰያት ስለ ትቐርቡ ወላ ከዓ መንእሰያት ስለ ዝኾኑ to me ዓዲ ምቕያር እዩ the best. California, of course, you must be a professional ክትከውን ትኽእል ኢኻ። ምስቲ ፕሮፌሽናልካ ዝተሓሓዝ ክኸውን ይኽእል እዩ። Yeah, ካሊፎርኒያ ብዙሕ ናይ IT ካልእ ካልእ ስለ ዘሎ በዓል ሳን ፍራንሲስኮ ያ ክትነብር ትኽእል ኢኻ፣ ክትገዝእ ትኽእል ኢኻ። ኣዝዩ ግን ክቡር፣ ኣዝዩ ብጣዕሚ ክቡር እዩ። So ንምንታይ እዩ ዘለኹ? Why don't just, especially, let me say this, especially ኣብ ሜዲካል እንድሕር ፊልድ ኣለካ ኮንካ፣ ብዛዕባ መፅናዕ ናይ ነርስ ድኻ ካልእ ድኻ እንድሕር ተማሃርካ ኮንካ፣ ናብቲ ንእስ ዝበለ ዓድታት ስራሕ ሳስ ኣብቲኣ ትኽፈላስ ኣብቲኣ ክትከይድ ትኽእል ኢኻ። So you can do this. ኣብቲ ንእስ ዝበለ ዓዲ ኣብኡ ክትምስርት ትኽእል ኢኻ ህይወትካ። Why don't just, why ኣብቲ ክቡር ዓዲ? ስለምንታይ? ወይዘሮ ፅቡቅ እንዲ ካሊፎርኒያ። I've been there. I was in San Jose ምስ ሓወቦይ ኣብኡ ነይረ ልዕሊ 6 ወርሒ ኸውን ኮርስ ተማሂረ ኣብኣ ወፅየ ማለት እዩ። I cannot live in there. ክነብር ኣይክእልን እየ ካሊፎርኒያ። መነባብሮ is too high to me. So ኣብ ካልእ ዓዲ ከይደ መስሪተ ጀሚረ then ሽዑ ምናልባት ቸንጅ ምስ ተለወጠ፣ like if you got money ተረኺብካ ናብ ካሊፎርኒያ ሽዑ ኣብ ጥሮታኻ ክትምልሶ ትኽእል ሓደ ንእሽተይ ኮንዶ ገዛ ዋላ ገዚእካ ማለት እዩ። So it's good. ኣነ ግን ሕጂ ካሊፎርኒያ ዘለካ ገዛ እንድሕር ሸጥካ፣ ካሊፎርኒያ ዘለካ ገዛ ኣብ ካልእ ክልተ ገዛ ክግዛእካ ይኽእል። ኣብ ካልእ ክልተ ገዛ ክግዛእካ ይኽእል ካሊፎርኒያ። I think so Seattle also millions of millions ድሕሪ በዓል ኮሎራዶ ማለት እዩ። So yeah, you can do this ከም ደስ ዝበለካ ማለት እየ። Yeah, ፅቡቅ እዩ። ካሊፎርኒያስ ክትነብረሉ ፅቡቅ እዩ። ዓቕሚ ጥራሕ ይሃልወካ ክትገዝእ ትኽእል ኢኻ። So ብዝያዳ መንእሰያትኩም ኣብ ዘለኹም ማክሲመም 8,000፣ 7,000፣ 10,000 ገለ ኢንካም ዘለኩም መንእሰያት ኣለኹም። So yeah, ምስ ስራሕካ ዝተሓዝ ኣዝዩ እቲ ካምፓኒኻ ትሰርሓሉ ስራሕ ካብኡ ዘየውፃእካ እንድሕር ኮይኑ፣ ካብ ሲያትል ኣይትወፅእን ኣነ፣ ኮሎራዶ ንባዕሉ እውን ዘለናይ ዓዲ እውን ሃይ ኮይኑ ሕጂ ካብ ኮሎራዶ እውን ክወፅእ ኣይክእልኒ ኣብኡ ኣለኒ እንተልካ ብስታት ትዋሕስ እምበር ካልእ በዓል ኢንዲያናፖሊስ very cheap፣ ኖርዝ ካሮላይና ኣዝዩ ሕሱር ቦታ እዩ። ስፔሻሊ ኣብ ትራንስፖርት ኣብ ገለገለ ትሰርሕ እንድሕር ኮንካ፣ ከምስታት እንድሕር ኮንካ፣ ሲምፕል ቢዝነስ ባዕልኻ ክትጅምሮ እንድሕር ኮንካ you don't need ኣብቲ ክቡር ዓዲና ዓዲ ምቕያር። ከምዛ ካብ ኣስመራ ናብ ዑና ዓንደ ምቕያር ማለት ናብታ ገጠር ሓረስታይ ምዃን እያ ግን ኣብ ኣስምሽ። Okay, love you all, thank you so much, I'll see you next week። ግን ኣብ መንጎ ኣብዚ ሰሙንታት እውን ኣለና ብዛዕባ እቲ ናይ ስራሓት ከነምፅኦ ኢና። ግን yeah, I gotta go and thank you። ሕቶ ተሊኩም ተዘይብልኩም thank you ዘይባ፣ thank you ሰላም፣ everybody, love you, thank you, thank you, thank you ሃብቶም። Yeah, bye bye.